نحكسهم نطفئ نخيسهم نحجز كيفرسهم عبيدنا يزلو سرا يوم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا هوي هوي تافخر واج قدامو اندرا عزر تيت مالتما سكرو سكرا حليلهم يقولون ادفقوا إريترا أبي أبي الله بجزي أبي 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 الله بجزي أبي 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 لبركوينو حسابهم الساعات معرضت ستمن قلايو بزعبت وحوين نليلهم قريو كاب سخر رحيقهم قوقيرهم بلايو فتواتهم عبيدنا نيو حيدتهم كنتارو كيلهم غنعاسو حيدهم كيبهم حج حالهم نسفرسو عبيدنا يوزلو الغاوة تنقصو عبيدنا يوزلو سرايو نفوسو الطايب والله الطايب نحنا زين غلو يلن نصم يلن نحنا زين غلو عبيدنا يوزلو تودي يوصوتا بريوز السعر كواج واج هوي هويتا يبلالو جنا يبلالو مري ستري عقلي قريب يوقوه عبيدنا يوزلو إلا وتبصم عبيدنا يوزلو سرايو نفوسو الطايب والله الطايب نحنا زين غلو يلن نصم يلن نحنا زين غلو عبيدنا يوزلو وسنو معدلو درت حيرك تزبلو كم تزدينا يوم ولا مساقلو أورينا مدر بايتاي صقم الله سلام تخطاتلت نايز channel كما يتخونو سناي كتكونو ناي وتر تمريتنان بحقنانيو لو مون كم وترو قداسن وانا وانت حسوتات حزنا لكم قريبنا لنا سمودات نايز مدام سانا كتصنحو بخبر نقدمكم لايك غيركم جمرو شير قبروهم نبقالوت كبتصح ريتوهم من حسابكم معرم تانتو لكم كل نجر ابتي تحت قدافو وطم كل جزيان نعو تقبرو دما ثانك يو يغني لنا كبرت يابلنا حاجزناتكم يو نزي كان زنك ساق زلو كنبلكم كنزهاخركم نفتو علو مارسي ازي سفيح اقداسي على انه بين جميرنا بينكم نودونا يفلتني ግን ብዙሕ ምንቅስቃሳት ከም ዘሎ ክንረክብ ፈተኒና መጀመርያ በቶም ዓበይቲ ንዓለምና ዝጸልው ዘሎ አርስታት ክንጀምር let's go. Allies huddled at NATO headquarters in Brussels in hopes to reboot and replenish its defense arc. Well, this comes as US traces its steps backwards from the leadership role in the transatlantic alliance. U.S. Defense Secretary Pete Hegseth did not attend this gathering of defense ministers. His no-show came after Secretary of State Marco Rubio skipped the last meeting of NATO foreign ministers in December. Ahead of the grand NATO huddle, U.S.'s Pentagon policy chief Elbridge Colby said that NATO should be based more on partnership. انتاينا نسمع زلنا نيتو زبحال اب حدا ناي بحق كبيد بده كم زلو يزنقر زلو حدا كل المنسترات منستر قدات وصاي ناي تنهجرات دساتفو لعبي وعلى امريكا بنيتو عقابت يبلان جنرالاتا وتهدراتا تسحبالا بنايتي ناشنال سيكيورتي استراتيجي ناتوم كمو ناي ناشنال ديفنس استراتيجي ناتوم بتدقاقامي إيروبا أقداس بوتا كم زي كونن عتاتو من إيروباويان قدايون بعلم كقاصر خمزلون كزاربون كصحفون كحبرون دحر مزناح أبتا أقداس وعلى زبحالون من يسر مكل خالنا أمريكا كساتف أي مرتين سلازي إذا نفسه زخالة ملأختام محلالي فلو ولا قاتنا نيتو مراحي نزنا جرزي سكيب كجبرو ولا جلك كجبرو رجاجي صوت حلفن تفتنه إيروباويان كبيت زخانة حتى قريبا ملابس سمعوه ده بحكي تاريخه وفتس أميد فتس أمزلو هاي 7 عامات نيروبا سكيورتي نيروبا دحر كالا كوينات عالم تأمامينهم زخدوا وزنبر نيتويو أمريكا دما بدس دمم فتنة نتنيتو زبال بعلا تودقون خمزلا إيزن كرزلو سكاب زي سمعوه. We'll continue to do just that in order to keep our 1 billion people safe. And with that, I'm happy to take your questions. Okay, let's start with the BBC in the fourth row. Thank you very much,
Secretary General. I think you've already addressed the question of the fact that the US Defense Secretary has decided not to come to this meeting. I'm not exactly sure what he's doing instead. Are you? And I know you downplay the significance of that. It's not a big deal, I think, in your view. But there are 16 US ambassadors to NATO and former Supreme Allied commanders who have issued a joint statement, affirming NATO's vital role to US national security. So they're clearly worried. I just don't understand why you're not worried. كم تريو زلهم تحتو أزياء قداسي كبيبيسي غازتنيا نا بيبيسي زمتصاتيا كم دري كازلو نا أمريكا منستر مكلخال أبزي أغيبا أبزي وعلى زي مستافو كم نورمال غير كتحالفة خاتفتن زلها وين كتتحالل خاتفتن زلها but this is a big deal لوا نيتو زبحال زي أمريكا ترقم يبلون organization وين بحجي redefine كم بحدش define تكون سلازي نا أمريكا منستر مكلخال كابزنا نيتو وعلى نلعلي انت يسرح سلازلوي أب كوينا دي زلو ولا أب انتاي سلازلوي نزنا جرزي إزي ببوليسي درجة بعلامة سكبر زلوي ناي نيتو عصرت شدشت أمباسادرات أمريكا كومو نايتو متحضرين حلفت أبزلو بمحص انتا منيستر مكلخال أمريكا نخصاتف أطرعنا قريبهم كم زنبور سلازي بقاتاتهم أمريكا أب نيتو زلو أقداسنة نافلتو إذا أخي بازي منيستر مكلخال أمريكا كساتف زي مخالو عبي سعتت مخانو كقول خلو نسخاقنا تكونتات كتا أشالاشيل كاك حلفت فتنا الله غيلو نايبا حكا لما حركاتي إذا ما راح أزل ناينيتو ما راح أزلو نيروبا نتفقات أزمة سيد مسل مغنياتو اتنقرتي ناتر عيخلو نيروبا كقعزز راين برن أمريكا زخون يخون حنت قالونا نسأل أمريكا كزهرب هيكلني ولا نتروي زخون نقر أمريكا وقس هيدلني انتهي ميتيوم لزلو تم أمريكاني فلتني أمريكا بعلم تجبروا وزلون عخ الزرب تعاتي بلو لذي نزرب هذا مسبل وحجي قمت لعبيلو نابي تغيرين نابي روبا ريجي. You read British Colby's intervention. It's now published. I've seen what he said. Yeah, it's also, he's the third most senior person in the Pentagon who's come. British Colby is the Undersecretary of Policy. He has been leading some of the current thinking in the United States for years, pivoting more towards the Indo-Pacific, at the same time acknowledging the importance of a United States firmly anchored in the NATO alliance. You will also read this in his introduction, which he made this morning. He also acknowledges that if there would be an attack somewhere in the Indo-Pacific, potentially, that it might be the case that Russia would keep us busy here. So that for the US... بحفشا انتايو زبل زلو كم تريو زلوهم نتاحتوكم اللي سايدة لني تمسي زلو لوخو نكو عبيو يقليب لعلو منيستر مكل خالاتنا يكالو تاقراتيو مسيوم زلو أمريكا لما بتدقاقامي disrespect نتنيتو زبال organization يعتر زلا إيروبايان قنتي أمن دوغ تزحيف زلا بكدميوم تقتيرو زلو حكي نعو عشاشي لهم كحالفو نعو رقيس أم كحالفو كال كم زي حلمو كخونا لهم سلوز دلي زلو أبهوتتا أتيوم كم زلو ينان رزالنا سلازي this is going to be من عالبات نحجي كشكو عميد فتن زلو كل تبردن كل تي إوروبا نفسنا كل كم زلنا أمريكا نجيراتنا سلازي ولا ون أمريكا ممكن خالته دي مثلا نبع له السوت الأخيو مغنيا ملختي نبع له السوت مغنياتهم إوروبا نفسنا كل على بحالنا له سلازي نفسنا كل كم بقى لنا يزبال زلو إوروبا نفسها كل نحرقينا بعالزو مريحهم ما يكون تنكتكل دايرا أبناء إوروبا حيلي زأمنو إيروبا كتجبر تخليها إلهم زعمن بر إيروبا بينا ولا حنت تجبر تخليها زبل مراحي إنها مرحكة إيروبا لولا وزخونة وتهدروا عقمك تحنس أي تخليها جن إذا ما للدماء إيروبيين ولا حنت يفتنوني حسبيا لون مالتها يكونن بلومبرج زوج صح بريطانيا ربزي. Security conference, concerns over the reliability of US military alliance have prompted European leaders to begin unprecedented discussions about developing an independent, continent-wide nuclear deterrent. While France and the UK currently possess limited arsenals, the transition away from the American nuclear umbrella faces massive hurdles. We've heard EU defence and foreign policy reporter Andrea Palaciano. So times بلزلو أبزي إوروبا كم كونتيننت مالتيو ناتم سكيورتي أبي دوم كحزن تخينهم حركاتي أبي قدل كوينوهم زلو يون أبي عقبات كوينوهم زلو نيكول راويت لا البحاليو نيكولر ما نم حجر كده فركا كم زي كل زجبر حيلن تولف زعلم نيكولريو سلازي إوروبا بفرنسان يوكين جيروم هذا 400 زخون نيكولر عقم اللي هو ميجن إزي زأكل عقمي كونن مسنا راشا كون كله زبل إمنة اللهم ولا ونسو أبحاده نا إوروبا زأكل سلالنا نيكولر سلازي جبروا
ክትኣማመኑ ኣይክሉን እዮም ዘለዉ ስለዚ ብኸመይ መንገዲ ኒውክለራውያን ሓይሊ ክንከውን ንኽእል ኒውክለራዊ ዓቕምናትና ብኸመይ ከንሕይሎ ንኽእል ዝብል ዲስካሽንስ ኣብ ኤውሮፓ ይምለስ ከም ዘሎ ኢና ንነግር ኢራን ኒውክለር ከይተማዕብል ካልኦት ሃገራት ኒውክለር ከይገብራ ትርኩ ኒውክለር ከይትገብር ብዙሕ እገዳታትን ፃዕቅትን ክገብሩ ከለዉ ኤውሮፓ ግን ብኸመይ ኒውክለራዊ ዓቕምናታ ተስፍሖ ዝብል ዲስካሽንስ ክግበር ኣለዎን ክተባባዕ ዘለዎን ዝበሃል ኢና ንርኢ ዘለና እዚ ኸ እንታይ ማለት እዩ ንሕና ድሌትና ክንገብር ንኽእል ኢና ንስኻትኩም ግን ኣይፈቀደኩምን እዩ ኣርእስቲ እዚ ብዙሕ ቴክኖሎጂታት ኣለከሙ ኤውሮፓን ኣሜሪካን ድሌቶም ክገብርዎ ዝኽእሉ ኤውሮፓውን ደረጃ ኣለዎም ድሌቶም ክገብሩ ይክእሉን እዮም ኣሜሪካ እንተዘይደልያቶ ናይ ኒውክለር ምምዕባል ናይ ኤውሮፓ ክዓብዩ ይኽእሉ እዮም ግን ዝፀልእዎ ይመስለንን ስለምንታይ ኣሜሪካ ንባዕላ ፀቕጢ ይስምዓ ስለ ዘሎ ኒውክለራዊ ዓቕሚ ናይ ራሽያ ክንደናታ ክኾን ከሎ ናይ ቻይና ድማ ብቕፅበት ዝዓቢ ዘሎ ብፍጥነት ዝዓቢ ዘሎ ስለ ዝኾነ ናይ ራሽያን ናይ ቻይናን ዘለዎ ምሕዝነት ኣብ ግምት ኢኻ ኣሜሪካ በይና ትተርፍ ከም ዘላ ይርዳእ ስለ ዘሎ ኤውሮፓ እንተዕብዮም ኣይ ሓደጋ ክኾኖም ኣይክእልኒ እንታይ ዳ ክጠቕመና ይኽእል እዩ ዝብል ካልኩሌሽን ኣለዎ ስለዚ በቲ ሓደ መዳይ ንኤውሮፓ መመሊሶም ዝደፍእዋ ዘለዉ ኮንደኾነ ኤውሮፓ ካብዚ ዘላቶ ድቃስ ተበራቢራ እውን ናታ ገለ ነገር ክትገብር ትብገስ ትኸውን ዝብል ካልኩሌሽን ስለ ዘለዎም እዩ ኣገይን ኩሉ እዚ ንሪኦ ዘለና ኩነታት ሓደ ነገር እዩ ዘንፀባርቐካ ኤውሮፓ ኣብ ዓብዪ ናይ ሴኪሪቲ ዳይሌማ ወይ እውን ግድል ኣትያ ወይ እውን መዋጥር ኣትያ ከም ዘላ ኣሜሪካ ክትገድፎም ከም ትደሊ ምልክት ትቦም ኣላ ፅቡቕ ዝኾነ ምልክት ጥራይ እንታይ ንኤውሮፓውያን ከም ዘይቀብፂ ገይርዎም ዘሎ ድሕሪ ዶናልድ ትራምፕ ከምቲ እቲ ስታብሊሽመንት ዝበሃል ናይ ኣሜሪካ ኣይጠለሞምን ኣሎ ከምኡ ኮይኑ ዝስምዖም ዘሎ ገለ ክፋል ናይቲ ሚሊተሪ ኢንዱስትሪያል ኮምፕሌክስ ወላ እቲ ፖለቲካል ኤሊት ነቲ ኔቶ ኣይቀበፆን ኣሎ ከምዚ ናይ ዶናልድ ትራምፕ ዝኾነ ኣይኮነን ዘሎ ግን ኣገይን ምልክታት ግን ብየማንን ፀጋምን ይረኣዮም ኣሎ ምናልባት ሓንቲ ዝፅበይዋ ዘለዉ እዚኣ ናይ ሙኒክ ሴኪሪቲ ኮንፈረንስ እንታይ ክበሃል ይኸውን ኣብኡ ከዓ Conference gets underway today with a rift between the United States and Europe set to take centre stage following Donald Trump's threats to acquire Greenland. The US is represented by Secretary of State Marco Rubio, who arrived in Munich a short while ago. Transatlantic ties were strained at last year's conference when Vice President J.D. Vance accused European leaders of suppressing free speech and expressed support for Europe's far right. This year, the Munich Security Conference በዓል ሓደ ዓብዪ ናይ ሴኪሪቲ ዋዕላ እዩ ኣብዚ ሓለፈ ዓመት ናይ ኣሜሪካ ምክትል ፕሬዚደንት ጄዲ ቫንስ መፅኡ ንኤውሮፓውያን ኣብ ገዛ ዓዶምን ኣብ ገዛ ኮንቲነንትናቶምን ውርደት ኣሰኪሞም ናፃ ሓሳባት ናይ ምግላፅ ቀቲልኩም ኢኹም መንነትኩም ኣጥፊኹም ትሕቲ ዓብዱ ዘለኹም እዮም ስደተኛታት ተበሊዕኩም ዘለኹም ኢኹም ስለዚ ፀላኢኹም ፑቲን ወይ ካልእ ዘይኮነ ኣብ ውሽጥኩም ዘሎ መርሕነት እዩ ተጠንቀቑ ብምባል ሓደ ዓብ ነውፅእ ፈጢሩሎም ሽዑ ዝኣተዎም ሰለሎ ክሳብ ሕጂ ይወፀሎምን ኣሎ ድሕሪኡ ድማ ቅኒ ኣቐዲሙ እቲ ናይ ዲፈንስ ሰክረታሪ ከይዱ እቲ ናይ ፒት ሄገስ ዝብል ነፍስኹም ካኣለው ንሕና ክንሕግዘኩም ኣይንኽእል ኢና ኣብ ዩክሬን እውን ክንኣቱ ኣይንኽእል ኢና ነፍስኹም ክትክእሉ ኣለኩም ኢሉ መርዳእ ኣስሚዕዎም ካብኡ ድማ ንሙኒክ ምስ መፁ ድማ ጄዲ ቫንስ ተወሳኺ መርዲ ሂብዎም ክዓብዱ ደልዮም ነይሮም ብኡ ዝጀመሮም ሰለሎ ዓመት ምሉእ ኣብ ሰለሎ ሕሊፎም ሞ ሕጂ ድማ ሚኒስትሪ ምክልኻል ናይ ኣሜሪካ ሚኒስትሪ ጉዳያት ወፃኢ ናይ ኣሜሪካ ከምኡውን ናይ ናሽናል ሴኪሪቲ ሓላፊ ናይ ኣሜሪካ መፅኡ ኢሎ ድሮ ናብ ሚኒክ ኣትዩ ኢሎ ኣብቲ መገሻ ክብገስ ከሎ ዝበላ ሓንቲ ዘረባ ኣላቶ ኣብዚ ንሳ ጥራይ ከስማዓኩም ድሮ እንታይ ክዛረብ ከም ዝኽእል ኣንፈት ሂብዎም ኣሎ እዩ ዝበሃል ዘሎ ደርወዚስ ኣብዚ ኣላት ክሞክር እዚ እናተበገሰ ከሎ እንታይ ክፅበ ከም ዝኽእል ሓቲቶሞ ዝበለሱ listen to what he said. The world is changing very fast right in front of us. The old world is gone, frankly, the world I grew up in, and we live in a new era in geopolitics, and it's going to require all of us to sort of re-examine what that looks like and what our role is going to be. And we've had many of these conversations in private with many of our allies, and they are our allies, and we need to continue to have those conversations. So, ሕፅር ኣቢሉ እንታይ ብሎም ኣሎ ዓለምና ትቕየር ኣላ ይርይዎ ኤውሮጳ ትርይዎ ኣለኹም ኢኹም ኣይትርይዎን ኣነ ዝዓበ ኩሉ ዓለምን ሎሚ ዘሎ ዓለምን ብጂኦፖለቲካ ብቁጠባ ብኩሉ ዝተቀያየረ ዓለም እዩ ዘሎ ዓለም ትቕየር ኣላ ማለት ብኻልእ ኣዘራርባ ፖሊስ ናትካ ሙሱ ዝቃዶ ክኸውን ኣለዎ ማለት እዩ ካል መልእኽቲ የብሉ ስለዚ እሱ እውን ሓደ መቸም እዚ ዓብ ዲፕሎማት ስለ ዝኾነ ቋንቋናቱ ጥንቁቕ እዩ ነቲ ኔቶ እውን ዝኣምነሉ እዩ ዝብል እምነት ኣለዎ ብፍላይ ናይ ኣሜሪካ ኩናትን ወረብ ኩናትን ደጋፍናቶም ስለ ዝኾነ ከሰንብዶም ኣይክእልኒ ዝብል ገምጋም ኣለዎም ከምቲ ጄዲ ቫንስ ገይሩ ደሰንብዶም ከምኡ ደሰንብዶም ኣይኮነ ወይ ዶናልድ ትራምፕ ገይሩ ከሰንብዶም ዝኽእል ኣይመስለንን ብሓፈሻ ግን ከም ንሪኦ ዘለና ካብ ልሙድ ወፃኢ እዩ ኣብ ንቡር ግዜ ኣብዚ ዋዕላ እዚ ምክትል ፕሬዚደንት ናይ ኣሜሪካ እዩ ዝመፅእ ነይሩ ኣብዚ እዋን እዚ ግን ከም ንሪኦ ዘለና
ነቲ ምክትል ፕሬዚደንት ዓምስለ ዝቆጥዖም ንሶም ዲዮም ዘይደለይዎ ወላ ንሱ ዘይደለየ ነዚ ፎሬን ሚኒስተርን ናሽናል ሴኩሪቲ ኣድቫይዘርን ሰዲዶም ኣለው ክንርዮ ኢና እንታይ ክብሎም ግን ፍሉይ ነገር ክመፆም ኣይክእልኒ ድሮ ሚኒስትር ምክልኻል ናቶም ኣብ ናይ ኔቶ ዋዕላ እንተደይ ተሳቲፉ ሓደ ዓቢ መልእኽቲ ተነጊርዎም ኣሎ ዝዓበየ መልእኽቲ ድማ ንሱ ክውስኸሎም እዩ ኣርጋ ካብ መርድእ ወፃኢ ፍሉይ ነገር ክመፆም ከም ዘይክእል ኢና ንርኢ ዘለና so everything is piling up እናተደመረ እናተወሰኸ እናዓበየ እናረጎደ ዝኸይድ ዘሎ ኩነታት ኢና ንርኢ ዘለና ከም ሓደ ኤርትራዊ ኮንካ ክትሪኦ ከለካ እንታይ መልእኽቲ የመሓላልፍ እንድሕር ኢልና ሓደ ኣሜሪካ ሙሉእ ፀብለልትነት ናይ ዓለም ብኸመይ ኣረጋጊፃቶ ነይራ እንድሕር ኢልካ እዚ በዓል ኔቶ ዝበሃሉ ሓይልታት ንኣሜሪካ ክነዓቕ ዘይክእል ሰፊሕ ዝኾነ ሓይሊ ሂብዋ ስለ ዝነበረ እዩ እዚ ኸ እንታይ ዘርእየካ ከምዚ ዓይነት ሰፊሕ ሓይሊ እንከለዋያ ድሌታ ትገብር ነይራ እዚ ሰፊሕ ሓይሊ ናታ እናወደቐ እናተፈላለዩ እቲ ሕብረቶምን እቲ ሓድነቶም እናወደቐ እንድሕሪ ከይዱ ኣሜሪካ እንታይ ክትገብር እያ ክትፍትን ነቲ ሓድሽ ዓለም በይነይ ነዚ ኩሉ ገጅፍ ነገር ጎቲተ ክኸዶ ይክእልኒ ኢላ እያ ንኤውሮጳ ካብ ምንታይ ቆፂራታ ኣላ ተጎታቲ ነገር ነዚ ተጎታቲ እዚ ጎቲተ መኪና ክትበላሾ ተጀሚራ ብፍላይ ነፋሪት ክትበላሾ ተጀሚራ እንታይ እዮም ዝገብሩ ፅዕነት ኢኻ ተኣሊ መርከብ ክትሕል ተጀሚራ እንታይ ኢኻ ትገብር መርከብ ኣቑሑት ክትኣልየላ ክትክእል ኣለካ ምንታን መሊሱ ከየጥሕላ ስለዚ ኣሜሪካ ትገብሮ ዘላ ነቲ ጾር ክኾና ዝኽእል ዝበለቶ ትገድፍ ኣላ እዚ ኸ እንታይ እዩ ነፍሳ ኣጎዳዲላ ክትወዳደረሉ ትኽእል ዕድል ንኽትረክብ እያ ትፅዕር ዘላ ውልሲ እዚ ነገር እዚ ናይ ኣሜሪካ ክበድ ግን ኤውሮጳ ድያ ክበድ ናታ ወይስ ክበዳ ውሽጣ እዩ እንድሕር ኢልኩም ነዚ ስምዑ ወስኪ Kayla Gaskins on Capitol Hill. The national debt is climbing at a staggering pace. A new congressional report shows the debt grows by more than $6 billion a day. The national debt continues ticking in the wrong direction, now on track to hit the $39 trillion mark by... እንታይ ትሪኡ ኣለኹም እዚ ናይ ኣሜሪካ ዕዳ ኣብዚ ቀረባ ኣዋርሕ መይ ብሓደ ክልተ ወርሒ 39 ትሪልዮን ካርም ምዃኑ እዩ ዝንገር ዘሎ 39 ትሪልዮን ንሓደ መዓልቲ ዕዳ ናይ ኣሜሪካ ብክንደይ ይውስኽ ኢሎምኩም ብ$6.4 ቢልዮን ይውስኽ ዕዳ ናቶም ብቁጠባ ናይ ኤርትራ ካብ ቁጠባ ናይ ኤርትራ ኣሚን ቁጠባ ናይ ኤርትራ ክንደይ እዩ ሰብ ኣይፈልጥን እዩ ገሊኦም 2 ቢልዮን ይብልዎ ገሊኦም 4 ቢልዮን ይብልዎ ገሊኦም ለሰይ ወላ 4 ቢልዮን 5 ቢልዮን ንበሎ 5 ቢልዮን ተኾይኑ ቁጠባ ናይ ኤርትራ ናይ ኣሜሪካ ዕዳ መዓልታዊ ኣብ 24 ሰዓት ብኸምኡ ደረጃ ይዓብሎ እዮም ዝብሉ ዘለዉ ስለዚ ከም ትሪእዎ ዘለኹም ናሽናል ዴት ሂትስ 38.56 ስለዚ ኣብዚ መፅእ ዘሎ ሓደ ወርሒ ክልተ ወርሒ 39 ትሪልዮን ካርም ምዃኑን ንመዓልቲ ብ$6.43 ቢልዮን ከም ዝውስቕ ዘሎ እዮም ዝነግሩ ዘለዉ እዚ ማለት ድማ ኣሜሪካ እቲ እዚ ዕዳ እዚ ዝዓቢ ዘሎ ኖርማል ክመስለኩም ይኽእል እዩ ነዚ ዕዳ እዚ ወለድ ናቱ ኢንትረስት ሬት ናቱ ዳርጋ ከባቢ 13% ናይቲ ጂዲፒ ናቶም ክኸውን እዩ ዝበሃል ዘሎ በኋላ ዘራርባ ካብ ኩሉ ተኣታዊታት ናቶም ሓደ 13% ናይ ገንዘቦም ዕዳ መኽፈሊ ክጥቀምሉ እዮም ስለዚ እንታይ ክገብር እዚ ንኣሜሪካ ዝኾነ ይኹን ሶሻል ሰርቪስ ዝኾነ ይኹን ቁጠባዊ ምዕባልን ግስጋሰን ንኸይትገብር ክዕንቅፃ እዩ ምክንያቱ ዝበዝሐ ገንዘባ ዕዳ ምኽፋል ክትሕልፎ ስለ ዝኾነት ዕዳ ድማ መወዳእታ በዚ ዝቐትለካ ዝበሃል ዕዳ ቀታሊ ዝበሃል ከምኡ እዩ እዚ ዝሰራሕካዮ እዚ ዝደኸምካዮ ነቲ ወለድ ምኽፋል ስለ ተጥፎ እዩ ስለዚ ኣሜሪካ ኣብ ሓደ ዲፕ ትራብል ክብድ ዝበለ ዓዘቕታት ያላ ኤለን ማስክ ድማ ኢሉ እዩ ሓደ ፍሉይ ተርእዮ ፍሉይ ነገር ተደጋጢሙ ነዚ ጉዳይ እዚ ክንሰግሮ ክንክላይ ንኽእል ኢና ዝብል ዘረባ ሰሚዕና ነርና ስለዚ ኣሜሪካ እንታይ ብል ፀኒያ ቅድም ኣቢለ ጾር ከቢድዋ ስለ ዘሎ ነቲ ጾር ናታ ከተፋኹስ ክትብል ንኣብነት እዚ ኩሉ ሰራዊታ ኣብ ሙሉእ ዓለም ተዘርጊሑ ዘሎ ገንዘብ እዩ ዝወስድ ዘሎ ስለዚ እንታይ ክትገብር እያ ገንዘባ ሰራዊታ ክትእክብ ክትፍትን እያ እዚ ኩሉ ዕንደራ ናይ ኩናት ትገብሩ ዘላ ገንዘብ እዩ ዘጥፋላ ዘሎ ካብኡ ክትጥጦብ እያ ስለዚ ብዙሕ ነገራት ከተወግድ ክትግደድ እያ ከይፈትወት እዛ እንታይ እዩ ገብራ ነቲ ዕዳ ናታ ንምቁፅፃር ግን ዋላ እዚ ስትወስዶ ዘላ ስጉምቲ ነቲ ዕዳ ከም ዝዝሕል ገይርዎ የለን ዶናልድ ትራምፕ ቅድሚ ምምፅኡ 36 ትሪልዮን ድዩ ገለ በፂሑ ተባሂሉ መሰንበት ኮይኑ ነይሩ ሕጂ 39 ትሪልዮን ቀሪቡ ኣሎ ዶናልድ ትራምፕ ነቲ ዕዳ ኤክስፖኔንሻል ከም ዝቕፅል ይገብረሎ ዝበሃል ዘሎ ምክንያቱ ዕንደራ ናቱ እውን ደረት ስለ ዘይብሉ ስለዚ እዚ ኩሉ ንሪኦ ዘለና ደሚርካ ኣጉዲልካ ኣርቢሕካ መቒልካ ሓደ ነገር ይዘረየካ ኣሜሪካ ትኸዶ ዘላ መንገዲ ቀሊል መንገዲ ከም ዘይኮነ ንዓዓ እውን ከቢድ ዝኾነ ሓደጋ ክመፅእ ከም ዝኽእል ኢና ንርኢ ዘለና ወል ንሕና ንኩሉ ብዕዛብ ጥራዩ ብቐሊሉ ክንሰግሮ ንኽእል ኣይኮነን ኣብዚ ትሪእዋ ዘለኹም እዚኣ እታ ነጥባ ኣገዳሲት of the entire federal budget ስለዚ ካብ ኩሉ ባጀት ናይቲ ፌደራል መንግስቲ 13% ናይቲ ገንዘብ ንመኽፈሊ ናይ ዕዳኣ ወለድ ናይ ዕዳኣ ክትከፍል እያ
ስለዚህ ኖርማል ሃገራት ክንዱ ዝኣክል ገንዘብ ንምክልኻል ናታ ወይ እውን ንሕክምና ናቶም ገሊኦም ዝኸፍልዎ ነው ካብ ምክልኻል ናታ ንላዕሊ ንዕዳ ናታ ኢንትረስት ሬት ንምኽፋል ክትገብረያ እዚ ሓደ ከቢድ ፈተና ክኸውን ከም ዝኽእል እዮም ዝነግሩ ዘለዉ ዌልካም ቱ ኣሜሪካን ትራቭልስ ይብልዎ ካልኦት ኣሜሪካ ከቢድ ዝኾነ ፈተና ይመፅእ ኣሎ ካልእ ከምዚ ኢሉ እናሃለዎ ከሎ ኩናት ንኢራን ድማ እንታይ ክትገብር ኢኻ ይበሃል ኣሎ ከምዚ ሽግር ካለኻ ዶ ወደይ ተወሳኺ ካልእ ትፅውዕ ኢኻ ክትብሉ ትኽእሉ ኢኹም ወል ኣሜሪካ እንድሕር ኮንካ ኩሉ ግዜ ኩናት ኢኻ ትፅውዕ ልስን ኣብዚ We're going to go to Donald Trump, who's talking about Iran from the White House. And he understands, but it's ultimately up to me. If the deal isn't a very fair deal and a very good deal with Iran, then it's going to be, I think, a very difficult time for them in the back. I guess over the next month, something like that. Yeah, it should happen quickly. They should agree very quickly. Yeah. Mr. President, we might be heading into a partial. እንታይ ዝብል ዘሎ ንኢራን ዲል ክገብር ይደሊ ከም ዘሎ ወይ እውን ካብ ዲል ክሃድም ይደሊ ዲል ክግበር ምስ ኢራን ይደሊ ከም ዘሎ እዩ ዝንገር Our next story is from the United States, where Israel's Prime Minister Benjamin Netanyahu is on yet another visit. Yesterday, he met President Donald Trump at the White House, but unlike that... ሓንቲ ስቶሪ ሓሊፈልኩም ኣለኹ ቅድሚ እዛ ናይ ኢራን ምርኣይ እዚኣ እስከስምዕዋ ሓንቲ ካልእ ናይ ኤውሮጳ ዝግበር ዘላ ማለት እዩ The European Union have been holding talks on boosting the bloc's competitiveness. Concerns over US tariffs and China's assertive economic policies have prompted a reassessment of Europe's thinking on trade and diplomacy. It's hoped that cutting bureaucracy and modernising the single market will help EU industries to compete. French and German leaders say a more nimble approach is required. ከም ትሪእዎ ዘለኹም ኤውሮጳ ድማ መራሕቲ ናይ ኤውሮጳ ተኣኪቦም ኣለዉ ንሱ ድማ ከመይ ጌርካ ንኤውሮጳ ተወዳዳሪ ትገብሮ ኣብዛ ዓለም እዚ ከመይ ጌርና ሓያል ኣሜሪካ ሓያል ኤውሮጳ ንፈጥር በቲ ኣሜሪካ ብታሪፍ ጌራ ልቦም ኣጥፊኣትሎም ኣላ ቻይና ድማ ብቁጠባዊ ስትራቴጂ ናቶም ንሳቶም ኣሰርቲቭ እዮም ዘብልዎ ከም ፀቕጢ ትገብረሎም ከም ዘላ ግን ቴክኖሎጂን ኢኖቬሽን ናይ ቻይና ክኽእልዎ ስለዘይከኣሉ እንታይ ክንገብር ንኽእል ብምባል የብሉ ኣለዉ ግን እቲ ፀገም ናቶም ቻይና ወይ ኣሜሪካ ደይኮነት ይብሉ ኣለዉ Abanayu. We want to make this European Union faster, better, and above all, we want to ensure that we have competitive industry in Europe. That's also increasing pressure on us, and as we can clearly see, with very strong competition, unfair competition, and very strong pressure from China. That we have competitive. لازم كلتي يوم تايب لو قدامي تكون قبر زلنا تزير تعود وقولوا ده نقولوا زلنا قريفنا نحنا وش تقوي محضراتنا تي innovativeness ناتنا كنحيلو كنكلالنا كنبرتع كنكلالنا كل تي بيروقراسي ناتنا كناليو كنكلالنا يبلو أوروبا بزعبة مريت تزارب أوروبا بزعبة مريت زلوا يزاربوا أمريكا دما أمريكان تشاينا دما نورحي من يمحضرة انتي كنركب نخل سمعوا the mass driver أفريقيا مريت هاي تعاملنا له تمريت ناتنا وكنت كمالي كالنا سقطاتنا مريت هاي تتكمنا أمريكا بي لما سجراجن أول حزول سقطات كم يجر كاتت كمالي زارب on the moon. I really want to see the mass driver on the moon that is shooting AI satellites into deep space. It's going like shoom shoom, just one after the other. I can't imagine anything more epic than a mass driver on the moon and a self-sustaining city on the moon. And then going beyond the moon to Mars, going throughout our solar system, and ultimately being out there among the stars and visiting all these star systems. Maybe we'll meet aliens. Maybe it's good. كم تريو زلهم أبورحي كتما حدي نفسها دخلت كتما كهانسو كم تام مارس بلوز نبرة إلى ماسك كل جزء مجنان على تشاينا كجبروا يقوليهم تشاينا راشن بحدو قينون شرح له يا ابن يمون بروجكت بحال سلزي سيلف سستينينج سيتيز بلوز زلوز كتما بعلوكم محدر زخل نزجن زيادة كحجزهم كيل زل لابزوان زويون مجهروا قينون زلوا اتي artificial intelligence روبوتيك سن تعوسيق قالوا اتكونتات بغليلو كتكبر زخليهم زبلو زلو سلازي زي اي تدمر روبوت سن تعوسيق قالوا اتزحسبوا زلو كبتصح يخيل يزبل زربالو بزعبا اي حنت فيديو سميع اللغو منالبات زي فيديو زي كتسمبركم ياغن اذا سنبال زي غاتد لينا كبحجي كنا كحلو زلنا I call AI and robotics the supersonic tsunami. Yes. Which maybe is a little alarming. I think it's good. That's good. Well, because the world needs a wake-up call. This is important for folks to grok because I don't want to leave people depressed. I want people to understand what's coming. So we're basically demonetizing everything. I mean, labor becomes the cost of capex. زي زربا زي زرب وزلو انت سميكم ابدا عم دسنبد في زربايو اتي اي ان روبوتكسن بحد حد حويسكايو
ንሕማቕ ሰራሕተኛ ጥራይ ኣይኮነን ከውፅእ ኢሎም ነቲ ዝነፍዕ ሰራሕተኛ ንኣብነት ንፍዓት ተምሃሮ እንታይ እዮም ዝመሃሩ ሜዲካል ስኩል ሓካይም እዮም ዝኾኑ ሰርጀንስ እዮም ዝኾኑ ናይ ሕክምና መጥባሕቲ ዝፍፅሙ ሰርጀንስ ከምኡውን ስፔሻሊስት ናይ ልቢ ናይ ኣእምሮ ግን እቲ ኤአይ ዝበሃል እቲ ዝበርትዕ ኤአይ ተደምሮ ሮቦትስ ንክልቲኦም ኮምባይን ድሕር ጌርካዮም እቲ ሓደ ዘይደክም ጉልበቱ ደሞ ዘይደሊ እቲ ድማ ዝለዓለ ኢንቴሊጀንስ ናይ ዓለም ድሕር ሒዝካዮ ሱፐርሶኒክ ሱናሚ ይብለሎ ስለዚ ኣዝዩ ከቢድ ዝኾነ ብድሆ ይመፀና ከም ዘሎ እዩ ዝንገር ካብዚ ጉዳይ እዚ ድማ እቲ ኢሎን ማስክ እንታይ ተዕላሙ መብዛሕትኡ ሰብ ክርዶ ይከኣልና ኣሎ ንኩሉ ሰብ ካብ ስራሕ ወፃኢ ድዩ ክገብሮ ዝደሊ ዘሎ ከምኡ ኢሉ ክዛረብ ከማን ሓንቲ ቪድዮ ላብ ካልእ ከምፃልኩም እየ and this is going to be very difficult ሕጂ ኢሎን ማስክ ኣብዚ ከም ድሌቱ ክዛረብ ከሎ ኩሉ ነገር ኣብ ኢዱ ዘሎ ይመስለና ኣሎ ካብ ኢሎን ማስክ ንላዕሊ ከፍርሃና ዘለዎ ግን ኣብ ቻይና ዘሎ ቴክኖሎጂ ምክንያቱ ነቲ ኤአይ ዝበሃል ዓለም መን ዶሚኔት ገይርዎ ኣሎ እንድሕር ኢሎምኩም ኣብዚያ ስምዕዎ ነቲ ኤአይ መን ዶሚኔት ክገብሮም ዝኾኑ ብንጹር ይነግሩና ኣለዉ እዚ The world's AI researchers are AI researchers. The world's AI researchers are Chinese. 70% of last year's AI patents are published by China. The ecosystem of AI in China is vibrant, rich, incredibly innovative. I think it's like 9 out of the 10 top science and technology schools in the world are now in China. እዚ ናይ NVIDIA CEO እዩ ቻይና ኣብ AI ክንምንታይ ትከይዳ ከም ዘላ እቶም ዝበፅሑ 50 ሚታዊት ናይ AI ሪሰርቸርስ ድሕር ኢልኩም ናይ ቻይና እዮም እብሎም ኣሎ ስለዚ እቲ ዝበፅሐ ፓቴንት ካብ AI ዝመፅእ ዘሎ ቻይና እያ ትገብሮ ዘላ ዝበለፁ ዩኒቨርሲታት ናይ AI ናይ ቻይና እዩ ስለዚ ቻይና ነዚ ዓውዲ እዚ ዶሚኔት ክገብሮ ምዃና ዓጢቓ ተንሲኣ ዘላ የብሎ ሎሚ ትማሊ ዝረኣኹ ሓንቲ ቪድዮ ድማ ሓደ መግለፂ ናቱ እዩ ተራ ስራሕ ዘይኮነ ኩሉ ዓይነት ስራሕ ክምንጠል ከም ንኣብነት ኣብ ሆሊውድ ቪድዮ እዚ ቪድዮ ዝረእይዎ ብሓቂ ዘረቡ ይኹን ስራሕ ኣብዚያ ስምዕዎን He knew too much about our Russia operations. He had to die, and now you die too. እዞም ትሪእዎም ዘለኹም ናይ ሆሊውድ ኣክተርስ ብራድ ፒት and ቶም ክሩዝ እዮም ክልቲኦም ዓበይቲ ኣክተራት እዮም ፊልም ናቶም ኣብ ቻይና መን ሰሪሕዎ ብኤአይ ዝተሰርሐ እዩ ክትሪኦም ከለኻ ምስሎም ምንቅስቃሳቶም ዘረቦም ኤቭሪቲንግ ኖርማል ፊልሚ ዝመስል እዚ ግን ብኤአይ ዝተሰርሐ እዩ ስለዚ ኤአይ is going to be a big danger in Hollywood ናይ ኣሜሪካ ሓደ ዓቢ ፈተና ገጢሞ ወላ ካብዚ ፈተና እዚ ድማ ክወፅእ ኣይኮነን ስለዚ ፊልም ኢንዱስትሪ ሚውዚክ ኢንዱስትሪ ደርፍታት ሎሚ ካብቶም ደረፍቲ ንላዕሊ ኤአይ ዝሰርሖ ዘሎ ፊልምታት ከምኡ everything is going to be colonized እንታይ ዕላማ ናቶም ኣይተረዳን ኣሎ ግን we're watching ነቲ ኩነታት ንዕዘብ ኣለና ብዝኾነ ኣነ እታ ዘላ ጉዳይ ሪፖርት ክገብረልኩም ዝኽእል ኪኑ ሓሊፍና እዚ ዶ እቲ ዶ ክንብል ዓቕሚ የብልናን ናይ ብሓቂ ዘደንቕ ኩነታት ኢና ንርኢ ዘለና ተዓንተ በዝኸለፍኩልኩም ጉዳይ ናይ ኢራን ዶናልድ ትራምፕ ንኢራን ክሓርም ከም ዝደሊ ምልክት ኣለዎ ናይ መወዳእታ ዜና ናተይ ዶናልድ ትራምፕ ንኢራን ኮንፊውዚንግ ዝኾነ መልእኽቲ ይህብ ኣሎ እቲ ነተንያሁ ዝገብሮ ዘሎ ድራማ ድማ ናይ ኩናት ምልክት ምዃኑ ብዙሓት ሰባት ይዛረቡ ኣለዉ ብብዙሕ መንገዲ ንምስጢራዊ ዝመስል ሕብእብእ ዘለዎ ነገር እዮም ክገብሩ ቀኒዮም ክሳብ ሕጂ ግን ዝተወደአ መልሲ ወይ እውን ዝተወደአ ውሳኔ ኣይረኣናን ኣለና ንግዜ ክንገድፈሉ ኢና እዚ ናይ ኢራን ስጉምቲ ግን ንኣሜሪካ ነቲ ከባቢና ማእከላዊ ምብራቅ ጥራይ ዘይኮነ ንከባቢና ዓቢ ፅልዋ ክህልዎ ዝኽእል እዩ እስራኤል ድማ ዓቢ ፎከስ ናታ ኢራን እዩ ዘሎ እዚ ኣብ ቀርኒ ኣፍሪቃ ንዘጋጥም ዘሎ ወላ እኳ እስራኤል እንተላቶ ክንዱ ዝኣክል ፎከስ ሂባቶ የላን ኢና ንብል ዘለና ስለዚ ናው ለትስ ሽፍት ነቲ ኩነታት ናብ ዞባና ነቕርቦ እስከ New development is raising concerns about the widening impact of Sudan's brutal civil war across the region. According to a report by Reuters, Ethiopia is hosting a secret training camp for thousands of fighters linked to Sudan's Rapid Support Forces, or RSF, a paramilitary group at the center of the country's ongoing conflict. The camp is located in Ethiopia's remote areas near the Sudan border. It is believed to train fresh recruits who could soon be deployed on grounds of Sudan. This is the first direct evidence suggesting Ethiopia's involvement in Sudan's civil war, a move that could significantly alter balance of power on the ground. 8 sources including كم تريوا لهم إذا دينا ناي معسكر ناي دعم سريع بإثيوبيا استرغبه هذا عبي شوك ويف صفة يرزلو عبي كنتاتي فتيرزلو إذا خانتايو إثيوبيا أب كينات ناي السودان إذا دماون هذا جنيان أصنات زخونة كينات هذا معلبي كرخ بلو أبزت عارو لزلو
መሊሱ ንክጓሃር መሊሱ ንክከብድ ኣብ ምግባር ዓበ ተራ ትፃወት ዘላ ሃገር እያ ዝብል መልእኽቲ ኢና ንሰምዕ ዘለና መቸም ኣብይ ኣሕመድ ኣብዚ ኩናት እዚ ክንምንታይ ተኣሊኹ ከም ዘሎን እዚ ሪፖርት ናይ መን ኢኻ ትብሎ ናይ ሮይተርስ ኣፀቢቑ ከም ዘሰንበዶ ከመይ ጌርካ እስከትፈልጥ ከምዛ ዘርእየኩም ዘለኹ ነቶም ጋዜጠኛታት ናይ ሮይተርስ ኣብ ሕብረት ኣፍሪካ ዋዕላ ንከይሳተፉ ከም ዝኣገዶም ስለዚ ሰለስተ ጋዜጠኛታት ናይ ሮይተርስ ቅድሚ ቁርብ ትለይ ዝወፀ the government of Ethiopia has declined to renew accreditation for the 3 Addis Ababa based journalists of Reuters and withdrawn the accreditation ናቶም ፍቃድ ማለት እዩ ነቲ መበል 39 ናይ ሕብረት ኣፍሪካ ዝግበር ዘሎ ዋዕላ ኣብኣትዮም ሪፖርት ንኸይገብሩ ነቲ ፍቃድ ናቶም ምሕዳስ ከም ዝኣበዮም እዩ ዝንገር ዘሎ ስለዚ እዛ ሪፖርት እዚኣ ዓብ ዳመጅ ፈጢራትሉ ዝወስዶ ዘሎ ስጉምቲ ድማ መሊሱ ንኣብይ ኣሕመድ ኣብ ሓደጋ ዘቃልዕ እዩ ስለምንታይ ከም ዝገበሮ እቲ ሓቂ ይወፅእ ስለ ዘሎ ነዚ ነገር እዚ ከም ዝገበሮ ባዕሉ የረጋግፅ ስለ ዘሎ ስለምንታይ ነዚ ሓበሬታ ውፅኢኹም ኢሉ ስጉምቲ ክወስድ ይጅምር ስለ ዘሎ ካልኣይ መረጋገፂ እውን ኣሎ እዚ ኣብይ ኣሕመድ ኣብዚ ጉዳይ እዚ ኢዱ ኢትዩ ከም ዘሎ ካልኣይ መረጋግፂ እውን ኣሎ ስለዚ ኩነታት ናይ ስዑድያ ሚኒስትር ጉዳያት ወፃኢ ናብዚ ምምፁ ኣብ ቴሌቪዥን ናይቲ ሃገር ኣብ ቴሌቪዥን ናይ አልዓረቢያ ዝበሃል ናይ ስዑድያ ብዝሰፍሐ መልክዕ ክዝረበሉ ስለዚ መርገፂ ናይቲ መንግስቲ ስዑድያ ከም ዝኾነ እዮም ዝነግሩ ዘለው እዚ ጉዳይ እዚ ድማ እንታይ ዘርእየካ ሓደ ነገር ንጹር ኮይኑሎ ኣብይ ኣሕመድ ኣብዚ ጉዳይ እዚ ተሳቲፉ ከም ዘሎ መረጋገፂ ክኸውን በቂ ኢለ እዮም ዝብሉ ዘለው ሓንቲ ሕቶላ ብዙሓት ሰባት ኣብዚ ጉዳይ እዚ ነዚ ኩነታት ዝከታተሉ ዘለው ተገርሞም ፀኒሕለ ክነግረኩም እየ ስለምንታይ ኢማራት ኣብዚ ጉዳይ እዚ ኢዳ ኢትያላ ዝብል ማለት እዩ እዚ ግን ንእሽተይ ክፋል ናይቲ ስቶሪ እዩ ኣብይ ኣሕመድ ካብኦ ዝደሊ ዘሎ እቲ ኣብ ክልል ኣምሓራ ዝካየድ ዘሎ ኩናት እዩ Security Bureau alleges TPLF Eritrea involvement in ongoing conflicts. The Amhara Regional State Peace and Security Bureau has alleged that ongoing conflicts in the Amhara region and elsewhere in Ethiopia are receiving what it described as leadership and logistical support from Mekele and Asmara, referring to the TPLF and the Eritrean government. In a statement released yesterday, the Bureau said the fighting involves not only what it called extremist groups, but also internal and external actors. It further alleged that efforts to control areas including Wolkite, Telemt and Raya are being coordinated to stretch federal forces and create instability across multiple... እንታዮም ዝብሉ ዘለው እዚ ኩናት ኣብ ኣምሓራ ዝካየድ ዘሎ እዚ ኣብ ኣምሓራ ኣጋጢሙ ዘሎ ስዕረት ናይ ብልፅግና ህወሓትን ኤርትራን ኣትዮም ከም ዘለው እቲ ቢሮ ናይ ሰላም ዝበሃል ኣብ ኢትዮጵያ ኣብ ክልል ኣምሓራ ዘሎ ናይ ብልፅግና ንኤርትራን ንህወሓትን ክኸስስ ተራዩ እዚ ኻንታዩ ሰፊሕ ዝኾነ ስዕረት ኣጋጢሞም ስለ ዘሎ ድሓና ብስምዕዋ ክልል ኣምሓራ ከተማ ደብረ ታቦር ኣብ መንጎ ሓይልታት ጸጥታን መንግስትን ዕጡቃት ፋኖን ዘጋጠመ ግጭት ከቢድ ጉድኣት ከም ዝወረደ ነበርቲ ንቢቢሲ ሓቢሮም እቲ ግጭት ካብ ንግሆ ክሳብ ከባቢ ሰዓት 11 ዝጸንሐ ኮይኑ መደበራት ፖሊስ ሓዊሱ ሓያሎ ትካላት መንግስቲ ብሓዊ ከም ዝተቃጸሉ ክልተ ነበርቲ ገሊጾም ካብ ትማሊ ምሳሕ ሰዓት ጀሚሩ በብኸባቢኡ ስጋት ነይሩ ምልክታት ይረኣዩ ነይሮም ንግሆ ከባቢ ሰዓት 1 ጀሚሩ ኣብ ማእከል ከተማ ተኩሲ ክስማዕ ጀሚሩ ብተወሳኺ ድምፂ ዝተፈላለዩ ኣፅዋራት ንነዊሕ ሰዓታት ክስማዕ ከም ዝወዓለ ካልእ ነባሪ ንቢቢሲ ገሊጹ ንግሆ ከባቢ ሰዓት 12 እዩ ጀሚሩ ሕጂ እናነከየ መፂኡ እምበር ጎንፂ ነይሩ እዩ ናይ ክላሽን መትረየስ ድሽቃ ድምፂ ንሰምዕ ነርና መጥቃዕቲ ድሮን እውን ነይሩ ኣብ ደብረ ታቦር ንመጀመርታ ግዜ እዩ ድምፂ ድሮን ሰሚዕና ኣብ ብዙሕ ከባቢታት ኢላማ ከም ዝገበረት እዩ ዝንገር ዘሎ ዝተቃጸሉ ከባቢታት ኣለዉ መደብር ፖሊስ ተቃጺሉ ክበሃል ይኽእል ኣብ እዋን ምልውዋጥ ተኩሲ እዩ ተቃጺሉ ሕጂ እውን ድምፂ ይስማዕ ኣሎ እቲ ወጥሪ ዝጸንሐ እዩ በዚ መፁ በቲ ኸዱ ዝብል ወረ ጸኒሑ እዩ በብኣንፈቱ ተጻዒኑ ዝመጽእ ዝነበረ ሓይሊ ምስ ረኣና ቤት ጽሕፈት ዓጺና ወፂና ኣብ ገዛ ኮፍ ኢለ ማዕጾን ከይከፈትኩ ተኩሲ ይሰምዕ ነይረ ሰባት ደው ኢሎም ከምዚ ኮይኑ ተቃጺሉ ይብሉኒ ነይሮም ገዛይ ርሕቕ ዝበለ ስለ ዝኾነ ዝረኣኽዎ ነገር የለን ሕጂ ብዙሕ እዩ ዝዝረብ ዘሎ ብዛዕባ እቲ ኩነታት ናይ እቲ ኩናት ብክልተ ገጻት ብሰለስተ ገጻት ኢኻ ኢንቨስቲጌት ክትገብሮ ዘለካ ምክንያቱ ኣብ ኩናት እንታይ ዝበሃል ኣባሃላ ኣሎ ሓቅነት ዘለዎ መጀመርያ ዝቕተል ሓቂ እዩ
ኩናት ክግበር ከሎ ሓቂያ ተቀተል ሓደክ ነናቱ ፕሮፓጋንዳ ክነግር ስለዝፍትን ስለዚ ብዝተፈላለየ ምንጭታት ብክልተ ሰለስተ ወገን ክትርዮ ክትክላለካ ደን ናትካ ገምጋሚ ክትወስድ ድማ ካብኡ እዚ ኤግዛክት الحቂ ዝገለ ክንብል ኣይንኽእልና ወላ እውን እቲ ካብቲ ቦታ ዝበካ ካብቲ ቦታታት ዝሰድዎ ዘሎ ሓበሬታ ነቲ ንሱ ዝኣምነሉ ወይ ንሱ ዝደልዮ ዘንፀባርቕ ሓቂ ክነግረካ ዝደሊ ምርነታ ባይታ ዘሎ ሓቂ ክነግረካ ይክእልኒ ስለዚ ኣብዚ ገሊኦም ክሳብ 27 መጥቃዕታት ናይ ድሮን ኣጋጥዮም ይብሉ ገሊኦም 18 መጥቃዕታት ናይ ድሮን ኣጋጥዮም ይብሉ እቲ መጥቃዕቲ ግን በቲ በምሓራ ወገን ብናይ ኣምሓራ ወገን ሚድያታት ክወፅእ ከሎ ብዕለት 11 ኣብ ከተማ ዝካየድ ዝነበረ ኩናት ፋኖን እቲ ሚሊሻታት ተሪፎም ዘለዉ ናይ ብልጽግና ከቢድ ዝኾነ ኩናት ይካየድ ከም ዘሎን እዚ ድማ 18 መጥቃዕታት ናይ ድሮናት ከም ዝተካየደን most of them hitting densely populated neighborhoods ዝኻ ብፃቂ ህዝቢ ዝቕመጠሉ ከባቢታት ከም ዝሃረሙ ንኣብነት ቡሮ ካንጦና ዝበሃል ኣየር መዕረፍያ ወይ ብላ ገለ ዝተፈላለዩ ኣሽማት ጠቂሱላ ኣብዚ the regime deployed massive reinforcements over 64 heavy military trucks, tanks, and armored vehicles from Bahar Dar and Gondar, while Fano units ambushed. እዚ ብልጽግና ክሳብ 24 ዓበይቲ ጽዕነታት ናይ ወታደራት ታንክታት ከምኡውን ዕጡቃት መኻይን ካብ ባህር ዳርን ጎንደርን ከንቀሳቀስ ከም ዝፈተንን ፋኖ ግን ኣብ ዝተፈላለየ ተጸጊዖም ናጽንዑ ከቢድ ዝኾነ ሓደጋ የውርዱሎም ከም ዘለውን destroying a Su-23 anti-aircraft gun and a heavy truck with its crew ብዙሕ ነገር ከም ዝተቆጻጸሩ ዘርኢ ስልታቱን ኣሎ ካልእ facing heavy indiscriminate shelling from tanks Su-23s and drones ከምኡ ድማ ከቢድ ዝኾነ መጥቃዕቲ በዘን Su-23 ዝበሃላ ጀት ሴንዘን ከምኡውን ድሮናት ካልእ እውን ብታንክታት ዳርጋ ንዘርከበ ህዝቢ ይፈሊ ዋላ ፋኖ ይብል ንኩሉ ብሓደ ይድብድብ ከም ዘሎ ስለዚ Fano forces reportedly withdrew from Devratapur city in the evening to reduce the casualties ስለዚ ኣብቲ ምሸት እዋን ወታደራት ናይ ፋኖ ካብቲ ከተማ ከም ዝወፁ ምንታነቲ ሓደጋ ኣብ ልዕሊ ህዝቢ ክወርድ ዝኽእል ንምውሓድ ተባሂሉ ይብላ ኣሎ ሲቪሊያን ካዥዋሊቲስ ወር ሰቪያ ብዙሕ ሲቪላዊ ህዝቢ ተሃስዩ ከም ዘሎ እዩ ዝገልጽ ዘሎ ኣብዚ ስለዚ እንታይ ኢና ንርኢ ዘለና ሓደ ብርቱዕ ኩናት ይካየድ ከም ዘሎ extensive destruction of public infrastructure ከቢድ ዝኾነ ዕንወት ነቲ ናይ ህዝቢ ትሕተ ቅርፂ ማለት እዩ ሲቪላዊ ትሕተ ቅርፂ was reported with mayor's office, zonal administration office, customs bureau, multiple police stations and other largest riot dispersal camp damaged. ስለዚ ናይ ዞባ ምምሕዳር ናይ ዞባዊ ምምሕዳር ናይ ኣታውሽቲ ሃገር ኦፊስ ናይ ፖሊስ ስቴሽንስ ከምኡ ናይቲ ከንቲባ ኦፊስ ዝርከቦም ብዙሓት ቦታታት ከም ዝዓነው እዮም ዝገልጹ ዘለዉ እዚ ድማ ብክልተ ሰለስተ ወገን ከምኡ ተመሳሳሊ ሪፖርት ርኢ ኣለኹ እዚ ኻ እንታይ ዘርእየካ ከቢድ ዝኾነ ኩናት ይካየድ ከም ዘሎ እቲ ኩናት ድማ ብዙሕ ዕንወት ዘውርድ ከም ዝኾነ ዘርኢ እዩ ኣብ ካልእ ፀብፃብ እውን በብሰዓታቱ ዝሃብዎ እውን እንዑ ዝመስል እዩ ስለዚ እዚ ዲስትራክሽን ትሪእዎ ዘለኹም ሕብረት ኣፍሪካ ኣብኡ ተኣጊዱ ኣብዚ ቦታ እዚ ተኣንጊዱ ነቲ ዋዕላ ዘካይድ ዘሎ ከምዚ ዓይነት ኩናት ዝካየደሉ ዘሎ ቦታ እናሃለወ እናዮም ዝብሉ ዘለዉ ሰብ ሰላምን ርጋትን ናይ ኣፍሪካን ሓበራዊ ሽርክነት ናይ ኣፍሪካን ከነረጋግፅ ኢና ይብሉ ኣሚን እንታይ ኸሞ ክትብሎም ትኽእል ነዚኦም ሲ ወላ ሓንቲ ኮይና መዛረቢ ክንረኽበሉ ዘይከኣልና ዘለና ካብ ኣዲስ ኣበባ 1 ኪሎ ሜትር ርሒቕካ ነዚ ስእሊ ነዚ ቪድዮ እዚ ንርኢ ኣለና እስትሪእዎ ዘለኹም ሸነይ በወገኑ ኦላ ናይ ኦሮምያ ሓይሊ እዚ ንሪኦ ዘለና ድማ ካልእ ገጅፍ ዝኾነ ወታደራዊ ሓይሊ በሻሓት መንእሰያት ተዓስኪሮምሉ ዘለዉ እዚ እውን ነብሱ ዝኸኣለ ምድላዋት ዝገብር ዘሎ ነቲ ዕድላት ተፈጢሩ ዘሎ ሓጓፍ ክጥቀመሉ ዝዳለ ዘሎ ሓይሊ ኢና ንርኢ ዘለና what is going on እቲ ሕብረት ኣፍሪካ ድዩ እቲ ዓለምሲ ኣቶም ሰባት እዚ ነገር እዚ ከመይ ዝኸውን ዘሎ ዝብል ሓይሊ የለን ድዩ እንድሕር ኢልካ የለን ወላ ሓደ nobody cares ኣብዚ እዋን እዚ ንሪኦ ዘለና ወላ ሓደ ትግደስ የለን በቃ ንሱ ከም ድሌቱ ይቐፅል ብልፅግና ድሌቱ ይግበር ወላ ሓደ ዝዛረብ የለን ዳርጋ ንዑይ ድመስል እቲ ኩነታት ንሪኦ ዘለና እምበር እታ ኢትዮጵያ ትበሃል ኣከመይ ዝበለ ሽግር ከም ዘላ ከምዚ ኢሉ እናሃለዎ ከሎ ነቲ ሕብረት ኣፍሪካ ድማ ደብረፅዮን ተደጋጋሚ መግለፂ የውፅእ ኣሎ እዚ ከዓ ኣብዚ እውን ስምዕዎ እቲ ደብረፅዮን ሓንቲ ውግእ ይመፅእ ከም ዘሎ ተዛሪቡሎ ኣብዚ ኖሳይድ ይመፀና ኣሎ ክብል ኣቦ ወንበር ውድብ ሕወሓት ዶክተር ደብረፅዮን ገብረ ሚካኤል ተዛሪቡ እቲ ኣቦ ወንበር ሕወሓት ሎሚ ንማዕከናት ዜና ትግራይ ኣብ ዝሃቦ መግለፂ ህልውና ትግራይ ዳግማይ ሓደጋ ካብ መንግስቲ ፌደራል ኣንፀላሊዎ ከም ዘሎ እዩ ተዛሪቡ ሕዚ ግን ካሊእ ሓደ ሓደጋ ከዓ ይመፅእ ኣሎ
حدقة خوينات داقما جنوسايد يوصل سلازت تاني عام ساقم ما يكون زني حد ساقم كان لنا مالي حزوك 4 ذرة زلو زي كادت كوينا نريد لنا حد ساقم ونيرا له حزون كم حزبي تقرأ نايم وصالن زي ما وصالن ጉዳይ ቅድሜናኒ እዚኣ ተወዲብ ካብ ምቅላስ ተጠልብያ ኣብ ትግራይ ይሃሉ ካብ ትግራይ ወፃእ ከምቲ ዝዝከር ኣብ ዝሓለፈ ሰሙናዊ መግለፂ ዘርጊሑ ዝነበረ ውድብ ሕወሓት ሰራዊት ኢትዮጵያ ናብ ወሰናወሰን ትግራይ ይጽጋዕ ከም ዘሎን ንዳግማይ ወራር ከም ዝተዳለወን ገሊጹ ነይሩ ሕወሓት ኣብ እዋን ትግራይ ትኽበብ ኣላ ዋላዳ ኣይብል እምበር እቲ ሰራዊት ኢትዮጵያ በየናይ ኣንፈት ይጽጋዕ ከም ዘሎ ግን ግልጽ ኣይገበረን ነይሩ ሕጂ እዚ ትሪእዎ ዘለኹም በዓላቶም ዝብልዎ ዘለዉ የገጅፍ ወታደራዊ ዓቕሚ ናይ ብልጽግና ካብ ጌጉ ዘይምሃር ብልጽግና ገጅፍ ወታደራዊ ዓቕሚ ናብ ሰሜን ናብ ትግራይ ገጹ ይሰድድ ከም ዘሎ እዩ ዝንገር ዘሎ እዚ ኩሉ ንሪኦ ዘለና ድማ ዓለም እናተዓዘበቶ ኸላ ዲፕሎማሰኛታት ናይ ኣፍሪካ ምሉእ ናብ ኢትዮጵያ ናብ ብልጽግና ናብ ኣብን መጺኦም ላብ ዘለዉ እዮም they cannot even address this issue እስከ ብዛዕባ ጉዳይ ናይ ሱዳን ክዛረቡ ይኮኑ ብዛዕባ ምስ ኤርትራ ዘሎ ግርጭት ክዛረቡ ይኮኑ ብዛዕባ ካልእ ነገር ክዛረቡ ይኮኑ ኣብቲ ንሳቶም ጌሾም ዝመጹላ ዘሎ ኩናታት ሕድ ክፈትሑ ዘይክእሉ እዮም ኣሚን ተወለደ ህዝቢ መሓራብ ተደጋጋሚ ይነግሮም ኣሎ እዚ ስርዓት እዚ ንህዝቢ ኢትዮጵያ እውን ዝውክል ኣይኮነን እዮም ዝብሎም ዘሎ listen to them Ethiopia is an apartheid state. It is a proxy for the United Arab Emirates. It is controlled by an Oromo supremacist regime that is trying to create a greater Oromia empire. It is waging genocidal war on Amhara people. It has been occupying the Amhara region for 3 years now. ብጣዕሚ ንጹር ዝኾነ ቋንቋ እዚ እቲ ዩናይትድ ኔሽንስ ስርሑ ዝፈልጥ ነይሩ ተዝኸውን ወይ ኩነታት ተዘሉ ነይሩ ብዛዕባ ኩናት ናይ ትግራይ መጠንቀቕታ ይህባሎ ሚድያ ናይ ኣምሓራ ህዝቢ ኣምሓራ ዝእውዮ ዘሎ ጉዳይ እዩ ኩናት ናብ ትግራይ ንኸይካየድ ዩኤን ብተደጋጋሚ መፅኡ መጠንቀቕታ ይህባሎ ኣብዚ ዝሓለፈ ድማ 2-3 ጊዜ ኣምፂልኩም ነይረ like this one right here For Human Rights Advocate calls on all parties to take urgent steps towards de-escalation amid the precarious situation in the Tigray region. እዚ ነዛ ቪድዮ እዚ ኣብ ኮሜንት ናታ ብዙሕ እንታይ ኢሎም ጽሕፎም ነይሮም ስለምንታይ ዩኤን ብዛዕባ ኩናት ናይ ትግራይ ምዝራብኩም ጽቡቕ እዩ ናብ ትግራይ ዝመጽእ ዘሎ ኩናት ንሪኦ ኣለና ከቢድ ኩናት ይክኸውን ብዛዕባኡ ምዝራብኩም ጽቡቕ እዩ ንሰለስተ ዓመት ህዝቢ ምሓራ ብዕፅዋን ክባን ሰፊሕ ሰራዊት ሰዲዱ ኣቢ ብድሮናቱን ብጀታቱን እናጨፍጨፈ ከሎ ግን ክዛረብ ዘይክእል ምዃኑ እቲ ዩኤን ብኸመይ መንገዲ እቲ ዩኤን ባዕሉ ተቐባልነት ክህልዎ እዮም ዝብሉ ዘሎ ኣብ ኣምሓራ ልክዕ ሕብረት ኣፍሪቃ እናተጋብአ ከሎ ብድሮናት ገይሩ ከተማ ዝኣክል ከምዚ ገይሩ ዝዕኑ ዘሎ ስለምንታይ መልሲ ወይ እውን ከም ኣርእስቲ ክዝረበሉ ዘይከኣለ ናይ ብሓቂ ዘገርም እዩ ነቶም ኣምሓሮ ድማ ናይ ብሓቂ ቁጣዕ ዝፈጥረሎም ዘሎ ነገር እሱ እዚ ብሩይ ንሪኦ ዘለና ግልፂ ዝኾነ ፀገም ኢና ንርኢ ዘለና ኣብ ኣምሓራ ን3 ዓመት ዝቐፀለ ኩናት ኣሎ ክሳብ ሕጂ ግን ሚድያ ናይ ዓለም ብዛዕባ ይዛረብን እዩ ዘሎ ኣብ ኣምሓራ ብልጽግና ንዝገብሮ ዘሎ ኣብን ዝገብሮ ዘሎ ሸለል እዮም ጋቢዞም ዘለው ህዝቢ ኣምሓራ ዝበዝሕ ህዝቢ ኣብ ኢትዮጵያ ሜቢ ኦሮሞ ይበዝሖ እዮም ዝብሉ ግን ኣምሓራ ሳውን ኣይቅበልዋን እዮም ናይ ኣምሓራ ቁፅሪ ዳይመለይ ተባሂሉ ካብቲ ዝግቦን ታሕቲ ከም ዝርቋሕ እዮም ዝፈትው ምክንያቱ ኣምሓራ ክዳኸመሎም ብልጽግና ጥራይ ኣይኮነን ዝገብር ዘሎ ወይ ኦፒድዮ እዚ ናይ ኦሮሞማ ጥራይ ኣይኮነን ከም ዝገብር ዘሎ እንኮላይ ሕወሓት ከም ገይሩ ዝብል ሰፊሕ ዝኾነ ቅሬታ እዩ ዘለዎ ኣምሓራ ህዝቢ ኣምሓራ ሰፊሕ ዝኾነ ኣብ ልዕለና ተደጋጋሚ እዚ ጆኖሳይድ ዝበሃል ዝካየድ ዘሎ ሲስተማቲክ ዝኾነ ነቲ ሕብረተሰብ ንምድኻም ንነዊሕ ዓመታት ዝተካየደሉ እዩ ስለዚ ካብ ስርዓት ናብ ስርዓት እናተቀያየሩ እናተበራረዩ እዮም ዝሃርሙና ዘለዉ ዝብል ዘረባ ኢኻ ትሰምዕ ዘለኻ ስለዚ ከምዚኣ ናይ እዚኣ ጓል ኣክቲቪዝም ኣብዚ እዋን እዚ ሰፊሕ ዝኾነ ካምፔይን እዩ ዝግበር ዘሎ ሰማዕን ተረኺቡ been bombarding Amhara people damn near every day with UAE weapons. You cannot talk about Ethiopia's involvement in the Sudanese genocide without talking about Ethiopia's Amhara genocide. The Amhara genocide is the reason why they are able to externalize that war onto Sudan. A bomber. ሕጂ እዚኣ ትሰምዑዋ ፅናኩም ዛጓል ብጣዕሚ እያ ንፍዕቲ ነቲ ኩነታት ብጣዕሚ እያ ኤክስፖዝ ትገብሮ ዘላ እቲ ጆኖሳይድ ናይ ሱዳን ዝያዳ ኣቓልቦ ረኺቡ ስለ ዘሎ እዚ ድማ ትብልሒ ዝበሃል ኩሉ ግዜ ኣብ ኣክቲቪዝም ሓንጎል ክህልወካ ኣለዎ ሳክት ነቲ ጭብጥታት ወይ እውን ዘረባ ምዝራብ ጥራይ ዘይኮነ ትሬንዲ ክትከታተል ክትክእል ኣለካ ኣምሓራ ድምፆም ክስማዕ እንድሕር ኮይኑ ንክልል ኣምሓራ ወይ እውን ከባቢ ኣምሓራ
ንኣምሓራ እናጨፍጨፈ ከሎ ናብ ሱዳን ጀኖሳይድ ክገብር ሕጂ ድማ ኣብዚ ናይ ዳዕመ መሰሪዕ ዓብይ ቆላሕታ ረኺቡ ስለ ዘሎ ምስ ኣይካ ክትሕውስ ዘለካ ንኣምሓራ ዳኺሙ ዶብ ናይ ሱዳን ስለ ዝኾነ ምስቲ ኣጀንዳ ናብ ሱዳን ክገብረ ዝደሊ ንኣምሓራ ከዳኽም ስለ ዘለዎ እዩ ዝጥቀመሉ ዘሎ ስለዚ እዚኣ ቅጥል ዝኾነ ኮኔክሽንስ ኢማራት ከንታይ እዩ ረብሓ ዘለዋ ኣብዚ ቦታ እዚ ስለምንታይ ኣትያላ ዝብል ዘረባ ክፈጠር ይኽእል እዚኣ ምልስ ኢለ ክሪአያ ናይ ዛጓል ምክንያቱ ናይ ኢማራት ሕቶ ስለ ዘላው እዚኣ እስከስምዕዋ ካልእ ቢቢሲ ገይሮማ ዘለዉ ደብረጽዮን ገብረ ሚካኤል ንመበል 51 ዓመት መጀመር ብረታዊ ቃልሲ ህዝባዊ ወያነ ሓርነት ትግራይ ፕሪቶሪያ መንግስቲ ፌደራል ብዘረባ ዘይኮነስ ኣብ ጠላዕ ፀሓይ ብተኽሲ ኣፍሪስዎ ኢሉ ዘለና ዘሎ ምዕባለታት ኣሰምዕ ፕሪቶሪያ ተኸቢራ ካብ ልዕሊ 3 ዓመት እውን ኮይኑና ኣሎ ተተግበር እናበልና ንኩሉ ዝመልከቱ ኣካል እውን እናፍለጥና መፂና ኢና وقدم لنا تتحسبها تمسك في فدرال منجستي حاجة كان يا رجاجي سوي زلوا السمعنات كابزروا حليوس بتجوار أحسوي exactly كم زيلو نهلو خلو زم هو واحد أنا وقت محجون نجيركم كم يجيرك نتي موتات تكيمكا دمسخا نزم الكتوت السمع دما كم تري وزلهم أنتي open letter to the chairperson of the African Union and head of state of the government ስለዚህ ክፉት ዝኾነ ደብዳቤ ናብ ኩሎም ሰዲዶም ኣለው ሕብረት ኣፍሪካ ኣብ ዝጋባኣሉ ዘሎ ማለት እዩ ነቲ ኩነታት ድማ ንዓለም ይነግሩሎ ብልጽግና ሰፊዕ ዝኾነ ወራር ኣብ ልዕልና የበግስ ኣሎ ኩናት ወዲ ኩናት ዘይትደልዩ ሓይልታት ኩልኻትኩም ፕሊዝ ነዚ ኩነታት እዚ ተሳተፍዎ ድምፅኹም ኣስምዑ ነዚ ኩነታት ጠጠው ክነብሎ ንሕና ብወገንና ድልዋቲና ነቲ ዝበሃል ዘሎ ምቁራፅ ናይ ተኽሲ ይኹን ካልእ ንዑ ተዳሊና ኣለና ግን ሰማዒ ስለ ዘይረኸብና ንጉዳይና ዝሰምዓና ስለ ዘይረኸብና ሃየ ስምዑና ዝብል ክፉት ደብዳቤ ሰዲዶም ኣለው በብዝሕ ድማ ሼር ክትባሃር እየ ኣለኹ ስለዚ እቲ ኩነታት ብልጽግና ናይ መወዳእታ እዚኣ ምናልባት በዚኣ ጌርና ነቲ ጉዳይ ኣብ ናይ ዞባዊ ትንተና ክንሓልፍ ኢና ጀዋር ዝበለያ ለንቀነ ቫይራል ገይሮም ኣለው ናይ ጀዋር 2-3 መልእኽቲ ስለ ዘለኒ we're gonna see this separately ግን ሓንቲ ነይራ በዚኣ እዛ ዘረባ እዚኣ ከም ኤርትራዊ ፅቡቅ ጌርና ከነስተውዕለላ ዘለና ኮይኑ ይስማዓኒ where was that segment ኣበይ ኣላ መሲልኩም በዚ ሕንዲቲ ትሕዝቶታት ኣብዚ ከባቢና ዘሎ ኩሉ ክትረኽቦ እውን ኣይትኽእልኒ ኢኻ ይደልያ ኣለኹ ድሓን ምስ ረኸብኳ ከምፅኣልኩም ነቲ ኩናት ኣብ ድሕሪ የስ እዚኣ ረኺበ ኣለኹ ስምዖ ድሓን ካብ ኣፉ አፍሪካ ዩኒየን ስብሰባ አይ ቲንክ ከሳምንት በኋላ ያ ከተጠናቀቀ በኋላ ወደ ጦርነት እንገባለን የሚል ነገር ነው እየተናገሩ ያሉት የአብይ መልእክተኞች ከአፍሪካ ዩኒየን ስብሰባ ከምዛ ትሪእዋ ዘለኹም ድሕሪ ሕብረት ኣፍሪካ ድሕሪዚ ዋዕላና ሕብረት ኣፍሪካ እቲ ኩናት ክጅምር ምዃኑ እዩ እቲ ናይ ብልጽግና ሓይሊ ዝሓስብ ዘሎ ወይ እውን ዝሸባሸብ ዘሎ ኢሎም ስለዚ and it makes sense ይመስል ኣሎ ምክንያቱ ወታደራዊ ዓቕምናቱ ምንቅስቃስ ይገብር ኣሎ ኣብ ኣዲስ ኣበባ ድማ ኩሉ ሰላም እዩ ናይ ምዕባለን ናይ ግስጋስን ናይ ኣፍሪካ ሓድነትን ንግዲ ናይ ብሓባር ክንሽርክነት ክንገብር ብላብላ ዝብል ኣዲስ ኣበባ ብልጅታት በለጭለጭ ገይሩ everything is peace እናበለ ደርፊ እናድረፈ ኣብ ጫቕጫቕታ እናፈጠረ ፅርግያ ተወልዊሉ እናበለ ቤላ ገይሩ ድራማ ዝፈጥር ዘሎ ሓያል ዝኾነ ወታደራዊ ዓቕምናቱ ግን ናብ ሰሜን ገፁ የፀግዕ ኣሎ ስለዚ ኩናት ድሕርቲ ሕብረት ናይ ኣፍሪካ ከምኡ ድማ ናይ ጣልያን ኣፍሪካ ሳሚት ኩሉ እሱ ምስ ወደየ እንታይ ክገብር እዩ ናብ ሰፊሕ ዝኾነ ኩናት ክኣቱ ከም ዝኽእል ዓቕሚ ተረኺቡ ማለት እዩ ናብኡ ክኣቱ ከም ዝኽእል ዘርኢ ምልክት ኢና ንርኢ ዘለና but again ንሕና ነታ ኩነታት ኤክስፖዝ ምግባር ጥራዩ ስራሕና ክኸውን ዝኽእል እዚ ነቲ ሓደ ኩነታት ክኸውን ከሎ ናብ ኤርትራ ክመፅእ ከሎ እንታይ ዝበሃል ዘሎ ጉዳይ ናይ ኤርትራ ናይ ጅስኡ ባንኪ ከመይ ይረአ ኣሎ እስከዚ ኣስምዑ ሸሞንተን ብፍቅራዊ ቃላት ዝተወዳደሱ ብህዝብታት ኤርትራን ኢትዮጵያን ከምውን ሕብረተሰብ ዓለም ዝተሞገሱ ቤተይ ብዘይ ባእኻ ዳሰይ ብዘይ ንስኻ ኣይትደምቕ ኣይትመውቕ ብዛ ዓይነቱ ኣብ ፀበባ ቅድመኻ ኣብ ድማዕ ምሳኻ ተዋሂሎም ቀለበት ቃል ኪዳን ዝኣሰሩ መራሕቲ ኤርትራን ኢትዮጵያን ብቃላት ካብ ዝተራኽሑን ሓድሕዶም ካብ ዝዘናጠሉን ነዊሕ ኮይኑ ኣሎ ኣብዚ ቀረባ ድማ እቲ ዳርባ ቃላት እናናሃረ መፅዩ ኢትዮጵያ ኤርትራን ዝተወሰነ ግዛኣት ኢትዮጵያ ተቆፃፂራ ንተቃወምቲ መንግስቲ ፌደራል ተዕጥቐላ ክትብል ንዘቕረበቶ ክሲ ኤርትራ ሓሶትን ፈጠራን ብምባል ነፂጋቶ ሚኒስተር ጉዳያት ወፃኢ ዝበፅሐት ዘመላኽት ይብል ቅድሚ ሒደት ሰሙናት ኣብ ትግራይ ኣምሓራን ዓፋርን ኣብ ዝርከቡ መዳውቲ ከባቢታት ወተሃደራዊ ግጭት ከም ዘጋጠመ ተገሊጹ ነይሩ ብፍላይ ኣብ ሰሜን ምዕራብ ከባቢታት ጸለምቲ ከምውን ኣብ መጋለን ኣብ ዓላን
ሓይልታት ትግራይ ምስ ሰራዊት ምክልኻል ሚሊሻታት ኣምሓራን ዕጡቃት ሓራ መሬትን ተዋጊኦም ዝብሉ ጸብጻባት ወፂኦም ነይሮም ኣብ መንጎ ዘን ክልተ ሃገራት ንኣስታት ክልተ ዓመታት ክባላሕ ዝጸንሐ ናይ ቃላት ኩናትን ምትኽታኽን እናገደደ ከም ዝመፀ ዝረድእ ዶክተር ነገራ ኣብዚ ናይ ሕዚ ግጭት ኤርትራ ተሳቲፋ እያ ዝብል ገምጋም ዝሓዘ መንግስቲ ኢትዮጵያ ናብ መንግስቲ ኤርትራ ረዚን ትሕዝቶ ዘለዎ ደብዳቤ ክጽሕፍ ከም ዝደረኾ ይዛምን ኣብ ዝሓለፈ መወዳእታ መስከረም ሚኒስትሪ ጉዳያት ወፃኢ ኢትዮጵያ ናብ ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ኣብ ዝጸሓፎ ደብዳቤ መንግስቲ ኤርትራን ሕወሓትን ጽምዶ ብዝብል ልፍንቲ ኣብ ልዕሊ ኢትዮጵያ ኩናት ንምኽፋት ይሰርሑ ኣለዉ ክብል ምኽሳሱ ይዝከር ጽምዶ ብዝብል ኣብ መንጎ ደገፍቲ ሕወሓትን ኤርትራን ዝካየዱ ዘለዉ ርክባት ከካትዑ ምጽንሖም እውን ይፍለጥ ኣብ ዩኒቨርሲቲ አዲስ አበባ ተማሃራይ ፒኤችዲ ፖለቲካዊ ስነ ፍልጠት ዝኾነ ዶክተር ይመር በወገኑ እቲ ኢትዮጵያ ናብ ኤርትራ ዝጸሓፈቶ ደብዳቤ ሃንደበታዊ ከም ዘይኮነ ይዝገልጽ ንሱ ካልእ ናይ መንግስቲ ኢትዮጵያ ዝገብሮ ዘሎ ኣፍ ደገ ባሕሪ ንምርካብ እቲ ሜዳ ናይ ምምችቻእ ምንቅስቃስ ከም ዝኾነ ይዛምን እቲ መንግስቲ ኢትዮጵያ ኣፍ ደገ ባሕሪ ምስ ምርካብ ብዝዛመድ ከሰጉሞ ዝጸንሐ ንኢትዮጵያ ቀይሕ ባሕሪ የድልያ እዩ ዝብል መርገጺ ካብ ማሕበረሰብ ዓለም ነቐፌታ ከም ዘስዓበሉ ይገልጽ ንኣብነት ኢትዮጵያ ብምኽንያት ቀይሕ ባሕሪ ናብ ኩናት እንተዳኣትያ ብመንጽር ዓለም ለኻዊ ሕጊ ኮነ ስምምዕ ኣልጀርስ ኣብ መንቀራቕሮ ከእትዋ ስለ ዝኽእል ዘዋፃ ይኮነን ይብል ደረጀ ስለዚ ኣብ ሓደጋ ልዑላውነት ከም ዝኣተወትን ብመሰረት ስምምዕ ሕቡራት ሃገራት ልዑላውነታ ንምሕላው ስጉምቲ ንምውሳድ ኩነታት ተዋድድ ከም ዘላን ይዘረድእ ሓንቲ ሃገር ኣብ ሓደጋ ልዑላውነት እንተዳኣትያ ኣብ ዝኾነ ዋነት ሓደጋ ንምግጣም ሙሉእ ስልጣን ኣለዋ ንዝብል ዓንቀጽ ሕቡራት መንግስታት ብምጥቃስ ኢትዮጵያ ግዝኣተይ ተደፊሩ ብምባል ብማሕበረሰብ ዓለም ተቐባልነት ዘለዎ ኣካይዳ ንምምራጽ ምዃኑ ይረድእ መንግስቲ ኤርትራ ናብ ውሽጢ ኢትዮጵያ ስለ ዝኣተወ ንልዑላውነት እታ ሃገር ይጻረር ስለ ዘለዎ ከምኡውን ናይ ኢትዮጵያ ከም ሃገር ናይ ምህላውን ዘይምህላውን ኩነታት ኣብ ሓደጋ ዘእቱ ፖለቲካዊ ኩነታት ስለ ዝተፈጠረ ኢትዮጵያ ነዚ ንምቕልባስ ዝኾነ ዓይነት ናይ ሓይሊ ስጉምቲ እንተወሰደት ዘውቅስ ወይ ብማሕበረሰብ ዓለም ዘኾንን ዲፕሎማስያዊ ጸቕጢ ኣየስዕብን ይብል ኢትዮጵያ ኤግዛክትሊ ሕጂ እዚ ንሪኦ ዘለና እዚ ብልጽግና ዝገብሮ ዘሎ ብዙሕ ግዜ እንታይ ክበሃል ኢና ንሰምዖ ዘለና ዕሸላዊ ስጉምቲ ይገብር ከም ዘሎ ናይ ኳልኩሌቱ ዘይኮነ ዕንደራ ይገብር ከም ዘሎ ይዝረብ ግን ኣማኸርቱ ኣለዎ ነገራት ድማ ብተንኮል ዝተኣልመ እዩ ስለዚ ንክልተ ዓመት ኣብ ደገ ባሕሪ ትብል ዝነበረት ብሓይሊ ክንወስድ ኢና ንዓሰብዶ ገለዶ ብዓፋርዶ ይብል ነይሩ ዲፕሎማቲካሊ ስዕረት ሓደጋ ከምፃልካ እዩ ሃገር ካብ ቅልውላው ስለ ዘላ ምስ በልዎ ሕጂ እታ ዝቐለለት ነቲ ናይ ኣፍ ደገ ባሕሪ ኣጀንዳ ኩናት ክፈጥር እሞ ብዝኾነ ይኹን መንገዲ እቲ ኩናት ድማ ኤርትራ ዶበይ ጥሒሳ ኣትያ ትንላ ሰራዊት ናይ ኤርትራ መንግስቲ ኤርትራ ኣብ ውሽጢ ልኡላውነተይን ኣብ ውሽጢ ሃገረይን ኮይኑ ሓደጋ ፈጥረለይ ኣሎ ዝብል ብዘይ ጭብጢ ብዘይ ዝኾነ ይኹን ዝገብሮ ዘሎ ድራማ ኩናት መበገሱ ክኾኖ ስለ ዝኽእል እቲ ኩናት ምስ ተበገሰ ድማ ሽምግልና ክጅምር ስለ ዝኽእል ነቲ ውዕል ኣልጀርስ ከም ብሓድሽ ሽምግልና ሽዑ ሕጂ ናይ ሕቶ ባሕሪ ኣበጊሱ ስለ ዘለኹ ከምቲ ናይ ውዕል ኣልጀርስ ኢልና ምጉድ ዝገበርናዮ እሞ ንዓና ዘይውክሉ ብዛዕባ ባሕሪ ከይዛረቡ ስቕ ኢሎም ብዛዕባ ባድመ ጥራይ ተዛረቡ ንሕና ግን ነዚ እንድሕሪ ኢልና ጉዳይ ናይ ባሕሪ እውን ከም ኣጀንዳ ተላዒሉ ኣብ ኣፍ ደገ ባሕሪ ጸቕጢ ክንገብር ንኽእል ኢና ዝብል ኣጀንዳ እዩ ስለዚ እቲ ዕላማ በዚ ዝተደረኸ ምዃኑ ኢና ንርኢ ዘለና እዚ እቲ ሓደ ወገን ክኸውን ከሎ እቲ ካልኣይ ወገን ምናልባት ምዚ ኣተሓሒዝና ክንሪኦ ኢና ምዚ ናይ ለንቀነ ናይ ስዑድያ ምንቅስቃሳት አበባውና አስመራ ምስጢራዊ ጉዞ አብይና ኢሳያስን የማሸማገል ሚስጥር። የሳውዲው ቁጥር 1 ዲፕሎማት በትላንትናው ዕለት አዲስ አበባ ገብተዋል። እኚህ ሰው አዲስ አበባ የገቡት በኢትዮጵያና ሳውዲ አረቢያ መካከል የዲፕሎማቲክ ቁርሾ ሊፈጠር ይችላል በሚል በአንዳንድ የተቃውሞ ፖለቲካ ሰዎች አማካኝነት ከተነገረ ጥቂት ቀናት በኋላ ነው። ትላንት ረቡዕ ኢትዮጵያ የገቡት የሳውዲ አረቢያው የውጭ ጉዳይ ሚኒስትር ልዑል ፋይሰል ቢን ፋርሃን ከጠቅላይ ሚኒስትር አብይ አህመድ ጋር በሁለትዮሽ እንዲሁም ቀጠናዊ ጉዳዮች ዙሪያ መወያየታቸው ተገልጿል። መጀመሪያ ከም ትሪዎ ዘለኹም እዛ ስእሊ ንሱ ተጠቂምላ ዘሎ ትሪዎ ዘለኹም ናይ ብሓቂ ኣዛራቢት ስእሊ ኮይና ዘላያ ስለምንታይ እቲ መምልኽኻት ናይ ኢዱ እንተሪኢኹሞ ብብዙሓት ሓይልታት ብዙሕ ትንተና ክወሃቦ ዝፀንሐ እዩ። ብፍላይ እቶም ናይ ብልፅግና ጎስጎስቲ ነዛ ጉዳይ እዚኣ ብተደጋጋሚ ክጥቀሙላ ኢና ሪኢና ዘለና። እቲ ዝበሃል ዘሎ ዘረባ ስዑድያ ኣብ መንጎ ክልቲአን ሃገራት ሽምግልና ክትገብር ትፍትን ከም ዘላ ዝብል ክረአ ከሎ ግደ ሓቂ ግን ከምኡ ድዩ ዝኸውን ዘሎ ብሓፈሻ እቲ ዕላማ ንስዑድያ ንክልቲኦም ሃገራት ናብ ሽምግልና ናብ ሰላምን ንምምፃእ ድያ ትፍትን ዘላ ወልሲ ዴስ ዋን ምክንያቱ ኢትስ ኖት ላይክ ዳት መጀመርያ ኣብዚኣ ሓንቲ ከረየኩም እቶም ናይ ኢማራት ፕሮፓጋንዲስትስ ንዓቢ ኣብ ሓዊ ክጠብስዎ ምዃኖም እዮም። ከም ትሪእዎ ዘለኹም ነታ ስእሊ ወሲዶም ንብልፅግና ኣብይ ኣሕመድ እንታይ ይብሉ ኣለዉ
نيمارات كون كله بخمسين زقبلهم نسعودية كون كله جن صفرو غيرو إنها تنقى زقبلهم سلزي أميري أبي ويون إثيوبيا مني مشاركتا مني خط عليها زي تفلت هجرة يكونتن لهم مليسهم ناي بروباغندا شيت ستورم فتيرهم للو تبع نايمارات ميديا نعبي من مليسهم أبحرجا يتولو أتي من كرا أردما من مليسو يحيي له خمسة لهم زنقر زلو بدأ دين نفد داي نزو كنا تعتزي بخاميكم جنزوبان نخل نزبل تمليسنا سعودي أنت ياك تقبرت في التنزلا نمبال حنتي سفع زبالة تناك بكم يا بتناير ترخيا تنغلنا مجمريا أبزي حنت نجار كريكم بزي زكاية زنبرة كلت عينات جعزو كم استرعيه زنجار زلو منيستر قدات وصاي ناي السعودية فيصل بن فرحان نبي إثيوبيا خيرو خلو حنت فليت نفاريت نبي إرترا خير خمس نبرات زنجار كاب سعودية نابس مرا حنت نفاريت at the same time مسيا كم زنبرتن مسيا كم تملستن زجلس حبريت على زناي deputy foreign minister نبي إرترا زاتو دريد يكونس كدميو كلام من قص قاست خايدو خمس نبرة زجلس حبريت وسيله اسم Saudi Arabia is intent on dismantling the UAE's influence in the Horn of Africa سلزي نزي أجن بخميت ريا مسيلكم أبزيا كل التعينات تنتناك بكم يا مجمرة تنا إرترا بالسعودية زجبروه كم مرأي أبزيا سفع زبالة حبريتاي بمالو انتاي زبل صحفوتي إلى مسيلكم كونتاتنا بناي زيرو ساعات يقرب كم زلون لاتو كونتات إمارات أب قرن أفريقيا تقبرو زلا ناي مودا تخلو إن عبي ما تخم زلو زقلت حبريتالو زيد ما انتاي تبلو أبزن زحلفا حدت معالتات أزيفت أنزخوني دبلوماسيا وقع زي كايت كم زلو سيد ما انتايو دارقا كاب أديسابا كاباديس أبا ناسمرا نكايرو نبورت سودان from Ankara to Tel Aviv بزح من قصاصي كايت كم زلو نابنت not a build up not a declaration of fully fledged Cold War what's happening إلهم أبزي أو ريدو مزلو what we have been witnessing أبزي حلفي 4 من ساعات ويون لعليو رينا يوزلنا حدا نقر محجي أبكرنا أفريقيا ترى يزي فلت قلت في زخانة من قصاصي زرزلو this is not a routine diplomatic round this is not a traditional mediation زون نايشم قلنا مسرح ونايكونن إذن ريزلنا this is a defensive military build up زي ناي مكل خال وتدرا من قصاصات زمسلنا قريب للو the facts leave no room for interpretation نابنت أتي نريو زلنا بايتا بحارو كريو خلو تايمز بلزلو ناي السعودية منيستر ناب أديس أبا خيدو فريم منيستر ناي السعودية ناب أديس أبا خيدو a special Saudi plane in Asmara at the same time فليت نفاريت كاب سعودية تبقسب بتناي ساتلايت إيمجز كونفيرم غير مالوزي حنت فليت نفاريت لك منيستر قدات وصاي ناي السعودية ناب أديس أبا خيد كله ناب أسمرا لما كال نفاريت مسياني را ناي تركش ناي انتليجنس نفاريت ناب ناي درون بيز ناي جبس تبع هلزولو نابو كم زخدت زري ايمجز ورينا لنا سون تو تركش كارغو بلينز كلتا ناي أصوارز أنا ناي تركو دما أبور سودان كم زوردا كومون كاب راشيا استبقسا ناي كارغو بلينز أبور سودان كم زوردا زقلت حبريتالو أتقرم دما كاب إسرائيل ناي موساد ناي سلايا ناي إسرائيل ناي السعودية فوري منستر أبدي ساباك معلابو 3 أقدم بلا ن3 دقيق أبول إيربورت وريدا مس أبديو مس حدا عبي حلافنا إثيوبيا تراقيبا كم زتملست إذن قرب ميبي مس رضوان حسين تراقيبا قد كنت خلال 3 دقيق صنيحة كم زتملستيو أتعلم هذا ما انتاي بزح من قصاصات إذا كهذا اللي يمزول زلو what's going on نجي up to details كاتوغلو 24 hours 7 movements 5 capitalists 1 acting party below no multiple acting parties but a right so حدا تايب لو زيجي دخول من قد نتي ديتيلز كري وخلو نحن نري زلنا إثيوبيا مس منيستر ديات وصاينا إثيوبيا مس أب تراغيبو حبراو شركتنا كن عبينا زعبا قداي زوباوي يكون تات تزراريبو زيات راينا نرزلنا إرتران سعوديان تراغيبهم دبلوماسياتهم كحيلو 5 غولو دحريو دما نتيك برز خل شركتنا ما كتقلت كقالات افكم زلو اكسبدايت كونكم زلو زيانا نسمع زلنا but there is much more in بدحر مغارجا زكايت زلو انجي انت هم زبلو زلو ابزي حدا حساب غيركم صدوزي فيصل بن فرحان meets with قطر حدا كيس قطر حدا انتايرولو Saudi Arabia is playing both sides with scanning in Addis Ababa تزي بغلت من قديات زلا سعود العرب فيصل بن فرحان مسابي احمد تراقيبو the overt message it is remalagti we want original we want regional stability تقندي تلخو كل زريو زلنتايو زوباوي مرغغا ندللنا زبليت ملختي مهنياتو هاجراو تلفزيون ناي سعودية
نتي أبين شانقول استخفت معسكر بزسفح درجة كفر جيرمو السدما مرجت نايت منجستي زنا تري زبلو كيلاتات ريال له يمثل دما بيرتيفي استزربه مرجت منجستي إرترا مخانو أفناي منجستي إرترا إرتيفي قال بأول سعيد وزه أفناي مرجت ناي منجستي إرترا يكونه maybe حساباتكم بيقولوا maybe indirect لك زاربوز دليو إرتيفي ندحر وزيوجن زي أفناي منجستي إرترا يكتب له تخلق سلازم بمنجد السعودية كمو بمنجست بتناي منجست ميديا ناس قدايزي بزسف حتى زاري بومليا هابو كزيل انتهي بلالو the message عجيب أتي حبو ملغتناي تناي أديس أبا مجشا the منجست camp must disappear إزي ني دعم سريع نمحقاس غير كذا لا camp قلتي كتأفك خلالو معناته إزي كبيت كونسل أزغل انتهي بلالو the brilliant read Saudi Arabia is not waiting for Ethiopia's withdrawal from supporting the militia Saudi Arabia is preparing for an alternative. الزغا سعود عرب حجي ني أبي أحمد نزلت قبر زل خان دعم سريع حاجة تطوع بلو إلى كتلو منا يكون تمسي هذا الليلو. تنقرأ لا جن بلان بيد مع اللوا يبلو له. وصراحة هذا بلان انتهي بلان إن أتوم negotiated Ethiopian withdrawal. بس إثيوبيا ترى اليوم إثيوبيا أقول دانا السودان بس دعم سريع زل ركب كتسحب بلان أيو. بلان بي a supported Eritrea move to punish Addis Ababa. بلان بيد ما بإرترام بخال حيلتات نجيرهم نعبي سرعات كتحزولو زخول من قدون قمت هاللوهم يمزولو زبلو زلو يم منقس إرترا نسعود عرب تلو خوسيدو ناتو مجندخ قبر خل مالت يكون منقس إرترا نعبي نسرعات بلسقنا أدب نمتحاس كل عينة مغنياتي زلو مغنيات نلولاونتو نناتسنتنا نرفرندمناتنا ني every كفال ناي حقراو كبرنا زد فريق نحدنتنا يزبنا نيكو طبعا زي تصرفون زي تنكفون يلن حلف حليفهم رجيم تشنج أبي إرترا خجبرو أبي إرترا سرعات كغير زلي بوليتيكا وحيل زبلو ينقاس عبي انجيدهم نيرترا كمكن زل حيلي انجيدهم سلازي نيرترا كل عينات قد ما كنت جيرهم لهم سقمت نخط وسد سلازي إرترا بخالو درجة دقاف ترغبلو مغنيان ترخيباون نتو كتقبرو قديتان زلواون صبغ زغنة مراقودة ترغبلو تغليا This is not mediation, this is a battle management. لازم شمقلنا زي كون السعودية تقبر زلا نتي ترفت يروزلو جنبار ويون وتري بخامي يتفتحوا انت عينس مفتوح تدلي اتاك علي تكفال دبلو زلو نو سعودي عربيا ناي تركي دحال ناي تركي خقت فيه تركا بسودان قطاوي اذا تؤتو كم زلا سينتو بزعبا تركن سودانن يوم زارب زلو منالبات سنه لك ملساك فتني سين 3 وتر 3 دما انتايم زبلو زلو اسرائيل ناي 30 دقيق اب أديس أبا ممتعم انتهي مالتيو what happens in 30 minutes delivery of intelligence information on Sudan's army movements ما يبسل حبريتا بزعبا وتهدراو منقسقاسات ناي السودان حبريتا محلاليفهم الله coordination of possible before coordinations of positions before فيصل بن فرحانس visit زدما قدمي ناي السعودية فريق منيستر ممسو على مرقصنا أمريكا السعودية مس إثيوبيا أنت تايكو قبر له مس إمارات تايكو قبر كم زلوا نعو كانوا صرولي لهم مس يوم كانوا خليهم كمون كال ريا شورانس الجوها أبقلنا خالنا أي تفرح قبل وون كانوا خليهم زبل جم جمالو where is that part where ناي إرترا كيز أمتي وني رابزي نوحت كوينوسي I can't find it there was this ناي السودان قداي سين كده لكم يعني تانا إرترا اوكي ابتا سين وان يزلنا إرترا نابس مراز مثلا الاختناي سعودية خانتاني ريبلالو a special Saudi plane lands at the same time the message Eritrea is not alone Riyadh is with you your moves has a cover سلازي سعود عرب تايتل لنا إرترا بقولنا كم زلا تفلت على زوخوني يكون تقاتيمو دبلوماسياوي يكون بوليتيكاوي وتدراون تغني مساخو مالنا زبل ملختي نيرتراونا محلالي فمالو سلازي اب سودان اب دغاف ناي لوجيستكس يغبر كم زلو ناي اصوار ناي سلياوي بزع دغاف يغبرلا كاب غبسن كاب تركون قلطف زخونه دغاف يغبر كم زلون بغمت على دما ني اثيوبيا كبيت زخونه صقتي نمفتعر زغبر زلو غعزيو ابز قربا ناي تركي بريزيدنت ون ناب اثيوبيا كخيد مخاني زنغر زلو اسكنيشتي نعاك تحجزن تدخل اناليسيس سمعو بزي
حد طالقا متاوص هاجرات قند مزرارب زعبا اب زخونل اواን ላዕለወት ሰበስልጣን ቀርና አፍሪካን ሀገራት ወሽመጥ ዓረብን ዘካይድዎ ወግዓው ዑደታት ስራሕ ተበራኺቶም ኣለው ግብፅን ኢትዮጵያን ኣብ ዙርያ ግድብ ህዳሴ ኣብ ዝተፋጠጣሉ ከምኡን ዞባው ናይ ሓይሊ ኣሰላልፋ ኣብ ቀይሕ ባሕሪ ዝቕይሩ ፍጻመታት ኣብ ዝበዝሕሉ ግዜ ኣብ ቀርና አፍሪካን ሀገራት ዓረብን ዝግበሩ ዑደታት ካብ ዲፕሎማሲያዊ ጥምረት ሰገረ ትርጉም ክህልዎም ይኽእሉ ዝብሉ ተንተንተለው ሰመዝ መንየን ሀገራትዮም ናበየኖት ሀገራት ተጓዒዞም ኣብ መንጎቶም ሰበስልጣን ብዛዕባ ዝተገብረ ዘተኸ እንታይ ተባሂሉ ንዝብል ክነቕርበልኩም መሪፅና ያሎና ትማሊ ናብ ኢትዮጵያ ዝኣተወ ሚኒስትር ጉዳያት ወጻኢ ስዑድ ዓረብ ልዑል ፈይሰል ቢን ፋርሓን ምስ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ክልቲያው ከምኡን ዞባው ጉዳያት ተማይጦም ኣለው ዝርዝር ትሕዝቶ እቲ ዘተኳ እንተዘይተገለጸ ኣብ ቁልፊ ዓውድታት ዘሎ ምትሕብባር ክልቲአን ሃገራት ንምጥንኻር ኣብ ማሕበራዊ ሚድያ ከንጸባርቕ ፈቲኑ እዩ ዝሓለፈ ሰሙን ሚኒስትር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ናብ ስዑድ ፕሬዚደንት ቱርኪ ረሲብ ጠይብ ኤርዶሃን ዝመጽእ ሰሙን ናብ ኢትዮጵያን ሕብራት ዓረብ ኤምሬትስን ክበጽሕ ምዃኑ መራኸቢ ብዙሃን እታ ሃገር ሓቢረን ኣለዋ ኤርዶሃን ኣብ ባይቶ ሃገሩ ኣብ ዝገበረ መደረ ዝሓለፈ ሰሙን ኣብ ስዑድ ዓረብያን ግብፅን ወግዓዊ ዑደት ከም ዝገበረ ጠቒሱ ኣሎ ኣብቲ ዝመጽእ ሰሙን ናብ ኢትዮጵያን ሕብራት ዓረብ ኤምሬትስን ዝገብሮ ዑደት ብዲፕሎማሲያዊ መንገዲ ሰላም ናይ ምስፋን ዕላማ ከም ዘለዎ ድማ ጸብጻበ ማዕከን ዜና ኣናድሉ ኣመላኺቱ ኣሎ ቅድሚ 2 ዓመት ኢትዮጵያ ሶማሊላንድ ናይ ምርድዳእ ሰነድ ድሕሪ ምፍርራማ ምስ ሶማልያ ተፈጢሩ ዝነበረ ምስሕሓብ ብምትትታው ቱርኪ ምርግጉኡ ዝርሳዕ ኣይኮነን ቱርኪ ተኸታተልቲ ዘተታት ብምድላው ንክልቲአን ሃገራት ንምቅርራብ ክትፅዕር ጸኒሓላ ሕጂ ድማ ፕሬዚደንት ቱርኪ ረሲብ ጣይብ ኤርዶሃን ናብ ኢትዮጵያ ዝገብሮ ምብጻሕ ምስ ኩናት ሓድሕድ ሱዳን ዝራኸብ ጉዳይ ክኸውን ከም ዝኽእል ግምታት ኣለው ቱርኪ ከም ቀንዲ ደጋፊት እቲ ብጀነራል ዓብደልፈታሕ አልቡርሃን ዝምራሕ ሰራዊት ሱዳን ምዃና ይንገረላ ኢትዮጵያ ድማ ኣብ ግዛእታ መሰልጠኒ ማእከል ዓማጺ ዳዕመል ሰሪዕ ምፍቃድ ዝሓወሰ ኣብ ኩናት ሕድሕድ ሱዳን ኣብ ጎኒ ሕብራት ዓረብ ኤምሬትስ ተሰሊፋ ኢዳእትያ ከም ዘላና ተገለጸ እዩ ኣብ ዞባታት ቀይሕ ባሕርን ቀርና አፍሪካን ዘሎ ናይ ጂኦፖለቲካ ወጥሪ ካብቲ ዝባእሰ ናብ ዝተጋደደ ምዕራፍ ይስጋገር ከም ዘሎ ተንተንቲ ዞባ ክገልጹ ጸኒሖም ኣለው ኣብ ዝሓለፉ ሰሙናት ካብ ዝተኻየዱ ዞባዊ ዑደታት ናይ ሶማልያን ግብፅን ተጠቀስቲ እዮም ፕሬዚደንት ሶማልያ ሓሰን ሼክ መሐሙድን ኦኬ ከምዚ ንሪኦ ዘለና እቲ ኩነታት እዚ ኣብ ከባቢና ዝረአ ዘሎ ነገር ናበይ ገጹ ክኸይድ እዩ ስለምንታይ ብከምዚ ዓይነት ፍጥነትን ቅልጣፈን ነገራት ይፍጸሙ ኣለዎ እንድሕር ኢልና ወል ብዙሕ ትንተና ብዙሕ ዓይነት ገምጋም ክትበሉ ትኽእል ኢኻ ሓንቲ ኣብዚ ትረአ ዘላ ኢማራት ንምንታይ እያ ከምዚ ትገብር ዘላ ብፍላይ እዚ ኣብ ኢትዮጵያ እቲ ጌራቶ ዘላ ማዓስከር እንታይ ረብሓ ከምፅኣላ እዩ ንዝብል መን መሊስ ክምልስ ፈቲኑላ ኣብ ዝመሲልኩም ለሰይ መጀመርያ ብጀዋር ክንጅምር ኣብ መንጎ ጀዋርን መን ኢኻ ትብሎ ረዳ ሶሪ ጌታቸው ረዳ ንጀዋር ለንቀነ ብዛዕባ እቲ ኢትዮጵያ ኣብ እንታይ ዝብል ዘረባ ኣጋጢሙ ነይሩ ለንቀነ እንድሕሪ ሰሚዕኩም ኮይንኩም ጀዋር እንታይ ስለ ዝበለ እዮም ከምዚ ዝብሉ ዘሎ እንድሕርና ጀዋር ብተደጋጋሚ ነዚ ኢትዮጵያ ትገብሮ ዘላ ነገር ኤክስፖዝ ክገብሮ ቀኒዩ ኢልና ኢና እንታይ ማለት እዩ ኢትዮጵያ ኣብቲ ኩናት እቲ ኢዳ ጥራይ ኮነት ወይ መደበር ናይ መሰልጠኒ ጥራይ ኮነትን ከፊታ ዘላ እንታይ ዳ ካብ ኢትዮጵያ ወታደራት ኣምፅያ ተዕስክር ከም ዘላን ካብ ዝተፈላለዩ ወታደራት ናይ ኢትዮጵያ ዝነበሩ ድዮም ካልኦት ድዮም ኣምፅያ ኢትዮጵያውያን ኣሰልጢና ንኩናት ኣዳልያ ናብ ሱዳን ተሰዶም ከም ዘላ እዚ ድማ እቲ ዝኸፍአ ዓይነት ናይቲ ኩናት ምስፍሕፋሕን ናይቲ ኩናት ምቕፃልን ኣጀንዳ ምዃኑ እዩ ዝንገር ዘሎ ስለዚ እዚ ከምዚ ኢሉ ኣብ ዝቕፅለሉ ዝነበረ ቆጣዐ ናይ መን ኢኻ ትብሎም ናይቶም ብወገን ሰራዊት ሱዳንን ምስ ሰራዊት ሱዳን ዝደናገፁ ዘለዉ ሓይልታትን ኩላቶም ከቢድ ዝኾነ ቁጣዕን ከሪር ዝኾነ መጠንቀቕታን ስምዕታን ንዓቢ ከስምዕዎ ተራእዮም ስለዚ ጌታቸው ረዳ ናይ መወዳእታ ፈረስ ናይ ኣብይ ኣሕመድ ምዃኑ ከረጋግፅ ምንታን ንኣብይ ኣሕመድ ከምኡ ኢሉ ክምጉድ ዓቕሚ ስለ ዘይብሉ ምስ ጌታቸው ረዳ ድማ ድጋፍ ናይ ህዝቢ እናረኸበ ይኸይድ ስለ ዘሎ ንዑ ንምምጓት እቲ በሊዕ እዩ ተባሂሉ ናይ ቀርኒ ኣፍሪካ ኣማኻሪ ተባሂሉ ዝመፅእ ጌታቸው ረዳ ከም ትሪእዎ ዘለኹም ንጀዋር congratulations brother your persistent conflation of personal opposition to the prime minister with a coherent critique of Ethiopia's long-term strategic interests is remarkable. Disliking the ruling party does not free you from having to distinguish between regime politics and state national interests. ስለዚህ ብርግጽ ንሪአካ ኣለና እንቋሕ ኣጎሰካ ክብለካ ይደሊ ኣንጻር ሃገርካ ትገብሩ ዘለካ ጉዕዞ ማለት እዩ እዚ እንታይ እዩ ነቲ ፕራይም ሚኒስተር ስለ ዝፀላእካዮ ንፕራይም ሚኒስተር ክትፀልእ ሓደ እዩ ነቲ ፓርቲ ብልፅግና ክትፀልእ ሓደ እዩ ኣንጻር ናይ ኢትዮጵያ ናይ ነዊሕ ዝጠመተ ረብሓታት
ምስራሕ ግን ካለ ነገር እዩ ዝብሎ ዘሎ ስለዚ ካብ ህዝቢ ኢትዮጵያ ክፈልዮ ስለዚ ፍትን ዘሎ እዩ ስለዚ እንታይ ዝብሎ ዘሎ ናይ ኢትዮጵያ ናይ ነዊሕ ርሕቀት ዘለዎ ረብሓታት ናይ ሃገርን ናይ ጉዳይ ናይ ሃገራዊ ድሕነትን ኣብ ግምት ከእታኻ ትዛረብ ኣለኻ እዩ ክብሎ ፈቲኑ ናይ ጀዋር መልሲ ድማ መሳቂያ ክረክም እየ ታይሎ over the past few days ኣብዘን ቀረባ መዓልታት አንጻር ጀዋር ሰፊ ዝኾነ መጥቃዕቲ በቲ ኤርሚያስ ለገሰ ትብሎ ዲ ብኩሎም ካድራታት ክካየድ ቀኒ ምክንያቱ ጀዋር ልክ ዓብታት ሕሙማን ኣቢ ክጭፍጭፎ ስለ ዝቐነየ ለንታይ ይብዛል once an ally of a prime minister but now a vocal critic ቀደም ዓርኩን የርካ ሎሚ ድማ ቀንዲ ጸላኢ እዩ ብግምጣሉ ጀዋር ቀደም ጸላኢ ናይ ኣቢ ሎምኻ መጋበርያ ናቱ ስለዚ ጀዋር ህዝቢ ኢትዮጵያን ህዝቢ ዓለምን ህዝቢ ቀርና አፍሪካን ብሙሉ ንኣቢ ከድንቆ ከሎን ክፈትዎ ከሎን ጀዋር ኣብ ጎኑ ነይሩ ስለዚ ናይ ጀዋር ጌጋ ማንም ኣብ ቀርና አፍሪካ ዝቕመጥ ሰብ ዝተጋገየ ናይ ኤርትራ ፕሬዚደንት እውን ዝተጋገየ ክንብሎ ንኽእል ኢና ዋላ እኳ ኤርትራ ብመደብ ገይሮሞ እንተኾነ ናይ ጌታቸው ረዳ ግን ኩሉ ሰብ ኣብይ ኣሕመድ እንታይ ምዃኑ ምስ ፈለጠ ንሱ ድማ በቲ ቃንዛ ናይ ኣብይ ኣሕመድ በትሪ ናይ ኣብይ ኣሕመድ ዝጣዕመ ክነሱ ተገምጢሉ መጋበርያ ምዃኑ መኖም እዩ ጥዑይ ኣእምሮ ዘሎ መኖም ይኸ እሱብ ኣብዚ እዋን እዚ ባዕሉ ጌታቸው ረዳ ብቃላቱ ይተሓዝ ማለት እዩ ኣብዚ ንውሕ ዝበለ ፅሑፍ ስለ ዝኾነ ብሳማሪ ክንሪኦ እንታይ ኢሉ ዝምግቶ ዘሎ ሓደ accusation of him conflating personal ውልቃዊ ፅልእናቱ ምስ ናይ ሃገራዊ ረብሓ ኣተሓሒዙ ፀገም ክፈጥር ምፍታኑ ዘለካ ኣብ መንጎ ፓርቲን ሃገርን ዘለካ ፍልልይ እውን ኣነፂርካ ዘይምፍላጥ ንኣብነት ይብላ ኣሎ ኣብታ ዘረባ ከሪአኩም ንውሕ ዝበለ ስለ ዝኾነ ብዛዕባ ጉዳይ ናይ ኢትዮጵያን ኣብዚ ማዓስከር ናይ ሱዳን ሓደ ቦታ ከፊታ ክበሃል ከሎ እዚ ነገር እዚ ንስኻ ተረዲካ ዲኻ ትገብሮ ዘለኻ ዋላ ከይተረዳካ ይፈልጥን ይብላ ኣሎ as a passing bystander in the regional እጂ ንኢትዮጵያ ሲ ኣብዚ ኩሉ ቀርኒ ኣፍሪካ ዝካየድ ዘሎ ሲ ሓንቲ ዘይትገብር ተዓዛቢት ክትከውን ዲኻ ትደልያ ዘለኻ ኣብዚ ናይ ጂኦፖለቲካዊ ረፅምን ውድድርን ሲ ስቂላ ተዓዛቢት ክትከውን ዲኻ ትደልያ ዘለኻ ወይስ ንሳ እውን ንረብሓ ክትጓየ ኣለዋ so the tragedy unfolding in Sudan is indeed exacerbated by the foreign intervention ኣብ ኢትዮጵያ ኣብ ሱዳን ዝካየድ ዘሎ ቃንዛን ስቃይን ብናይ ወፃኢ ኢድ ብናይ ደገ ኣታውነት ኢድ ከም ዝበላሸ ዘሎ ፍሉት እዩ ንርዳይ ናቲ እዚ ግን but Ethiopia is hardly unique in pursuing its interests ኢትዮጵያ ግን በይና ይኮነትን ኣብዚ ጉዳይ እዚ ንረብሓ ትሰርሕ ዘላ in fact Ethiopia more than any other country in the region and beyond stands to lose more on the result of Sudan's instability ብግምጣሉ ግዳ ሓቂ ኢትዮጵያ ናይ ሱዳን ዘይርግኣትን ናይ ሱዳን ዕግርግርን ቀንዲ ክሳራ ከስዕበላ ዝኽእል ሃገር እንተላ ኢትዮጵያ እያ ስለዚ it has a real skin in the game ስለዚ ጉዳይ ናይ ሱዳን ልዕሊ ማንም ዝግባአና እዩ ይብላ ኣሎ as it were ከም ቀደም ማለት እዩ እጅ ግብፅን ካልኦት ሓይልታትን ድማ are not neutral ኣብዚ ግብፂ ይኹን ካልኦት ሓይልታት ዘይሻራውያን ሸምገልቲ ይኮኑን ኣብዚ ይብላ ኣሎ they are actively shaping the trajectory of the conflict to favor their preferred ስለዚ በቲ ንሳቶም ዝደልይዎ ነቲ ኩነታት ንምጥምዛዝ ግብፂ ይኹን ካልኦት ሓይልታት ነናቶም ኣጀንዳ ግብፂ ክብል ከሎ ኤርትራ ስዑድያን ኩላቶም ጠቂሱ እዩ ዝዛረብ ዘሎ ስለዚ ነፍሲ ወከፍ ኣብቲ ጉዳይቲ ነናቱ ኣጀንዳ ከሳልጥ እዩ ዝፍትን ዘሎ ይብሉ ኣሎ ስለዚ እንታይ ይብላ ኣሎ you position yourself as a politician activist but your posture suggests an aversion of the very language of national security and strategic interests ንስኻ ፖለቲካዊ ኣክቲቪስት ክትከውን ኢኻ ትፍትን ግን ነይቲ ሃገር ኢኻ ትውክል ምክንያቱ እቲ ንስኻ ትብሎ ዘለኻ ነቲ ናይ ሃገራዊ ረብሓን ናይ ፀጥታዊ ኩነታት ናይቲ ሃገርን ኣብ ግምት ዘእቱ እዩ ዘሎ in a region marked by proxy competition ኣብ ዞባ ብናይ ኢድ ኣዙር ኩናት ዝፍለጥ transboundary security threats and zero-sum maneuvering among rival states such discomfort is not a virtue it is a liability states do not have the luxury of moral abstractionism when core national interests are at risk ስለዚ ዞባና ብሙሉ ዝኽተሎ ዘሎ ፖለቲካ ኢድ ኣዙር ምውጋእ ኢድካብ ካልምእታው ንቡር ኣብ ዝኾነሉ ኢትዮጵያ ብናይ ሞራላዊ ቅድስና በይና ትተርፈሉ መንገዲ የለን ንረብሓ ንኩነታታ ምስኡ ዝመጣጠን ስጉምቲ ክትወስድ ኣለዋ እወ ክትወስድ ኣለዋ እቲ ፀገም ግን you must be intelligent enough እቲ ትገብሮ ኣብ ሎንግ ተርም ከርባሓክ ኣብ ነዊሕ ጉዕዞ ከርባሓካ ዝኽእል ዝኸውን እዩ እምበር ከባቢና ናይ ዚሮ ሳም ንሓደ ነቲ ሓደ ቀቢሩ ክነብር ዝደልየሉ ዞባ እዩ ከምኡ ክትገብር ከለኻ ግን ንኣብነት ኤርትራ ምስ መን ተሰሊፋ ኣላ ምስ ህዝብን መንግስትን ሱዳን ተሰሊፋ ኣላ a perfect strategy ምስ ህዝብን መንግስትን ሱዳን ተሰሊፍካ ዋላ እውን ሰራዊት ሱዳን እንተዝሰዓር ነይሩ ኤርትራ ኩሉ ግዜ
بحزب السودان ካብ ህዝቢ ሱዳን ይመርሕነት ክመፅእ ፅቡቅ ታሪክ ክትገድፍ ዘላ ንህዝቢ ሱዳን ዘሳድድ ዘሎ ሃገር ዝዕኑ ዘሎ ነታ ሃገር ዝብትን ዘሎ ሓይሊ ሙስን ተተሰሊፍካ ከም ዓበ ሃገር ዓብ ፀገም ኣለካ ስለምንታይ ከም ብላ ኣለዎ ኢማራት ጎረቤትና ኣይኮነትን ምስ ዳዕመ ሰሪዕ ገይራላ እቲ ኩነታት ምስ ተወደአ ቦርሳ ጠርኒፋ ኣብ ከባቢያ ክትከይድ እያ ሱዳንን ሱዳናውያን ክሓርቁ ይኽእሉ እዮም ግን ብዶባ ይራኸቡን እዮም ኢትዮጵያ ግን ጎረቤት ሃገር እያ እዚ ታሪክ ዝቀፃሊ እዩ ስለዚ ኤርትራ ምስ ጎረቤትካ ትገብሮ ዝምድና ኩሉ ግዜ ጥንቃቐ ዝተሓወሰ እዩ ንህዝቢ ናይቲ ጎረቤት ክትብድል የብልካ ኣብይ ኣሕመድ ግን ነቲ ህዝቢ እናበደለ ናይ ርሑቕ ኣጀንዳ ዝብዎ ዘሎ ይሰርቭ ዝገብር ዘሎ እዚ ከዓ ንነዊሕ ዘይሓስብ መራሒ ስለ ዝኾነ ብዛዕባ ስትራቴጂ ንጀዋር ክሓስብ ክመክር እንድሕር ኮይኑ ጌታቸው ረዳ ኣእምሩ ከስርሖ ነይርዎ ኢትዮጵያ ብዝኾነ ይኹን ዋጋ ንጎረባብቲ ህዝቢ ዝብድል ነገር ክትገብር ኣይግባእን እዩ ነይሩ ኤርትራ ትገብሮ ዘላ ብዝኾነ ይኹን መንገዲ ንህዝቢ ኢትዮጵያ ዝብድል ነገር ትገብር የላ ነጁ maybe ፋኖ ዝቃለስ ዘሎ ኤርትራ ስለ ዝሓገዘ ኣይኮነን ፋኖ ድማ ንህዝቢ ኢትዮጵያ ኣይኮነ ዝብድል ዘሎ ንብልፅግና እዩ ዝዋጋእ ዘሎ እምበር ኣብ ህዝቢ ምሓራ ኮይ ኮፍ ኢሉ ዘሎ እቲ ኩናት ኣብ ዓዲ እዩ ኣብ ገዙ እዩ ዝካየድ ዘሎ ተጋሩ ንህዝቢ ኢትዮጵያ ይብድሉ የለዉ ምክንያቱ ተጋሩ ኣብ ውሽጢ ዓዶም እዮም ዘለዉ ውጊ ይመፆም ኣሎ ነብሶም ከድሕኑ ድማ ይፍትኑ ኣሎ ስለዚ ኤርትራ ወላ ምስ ህወሓት ትሰርሓላ ዶ ወላ ምስ ፋኖ ትሰርሓላ እንተበሉ ንህዝቢ ኢትዮጵያ ኣይኮነን ትብድል ዘላ በደል ኣብ ልዕሊ ህዝቢ ይፍፀም ስለ ዘሎ እቲ ህዝቢ ነብሱ ንክከላኸል ብረት ኣልዒሉን ዝቃለስ ዘሎ ኣጆኻያ ትብል ዘላ ስለዚ ፅባሕ ንጎ ፋኖ ተታዓዊቶም ድዮም ወላገለ ህዝቢ ኣምሓራ ንኤርትራ ብሕማቕ ኣይዝክራን እዩ ህዝቢ ትግራይ ንኤርትራ ብሕማቕ ክዝክራ ይክእልኒ ህዝቢ ዓፋር ንኤርትራ ብሕማቕ ክዝክሮ ይክእልኒ ብግምጣል እዩ ግን ንዓቢ ኩሉ ነገር ብግምጣል እዩ ስለዚ እቲ ኣብ ልዕሊ ህዝቢ ትፍፅሙ በደል ኣገዳሲ ስለ ዝኾነ ጌታቸው ረዳ እቲ ብልሕናተይ ኣለኒ ዝብሎ መብዛሕቲ ግዜ ንኣቢ ክሕጉስ ክብል ነታ ዝርከቡ ዝናናቱ ዘጥፍእ ዘሎ እዩ more importantly anyone with aspirations for higher office should be cautious about adopting a scorched earth posture toward the state itself while governments change strategic geography is stubborn Ethiopia's long-term national interests are distinct from larger than and the party temporary ስለዚ እንታይ ዝብሎ ዘሎ ናይ ፖለቲካ ሕልሚ ዘለካ እንድሕር ኮይንካ ትገብሮ ዘለካ ጌታቸው ረዳ ንስኻ ካብ ፀገም ዘለካ ጀዋር ምስ ኤርትራ ኩናት የድልየና እዩ ኣብቲ ገባሕር እንደሊና ምስ ኤርትራ ብኩናትን እዚ ሕጂ ኣብ ዝኽተሎ ዘሎ መንገዲ ግን ትክክለኛ መንገዲ ይኮነን ምስ ኤርትራ ክንዘራረብ ኣለና ተደጋጋሚ ኢሉ ኣሎ ምስ ሱዳን ኣየድልን እዩ ኣብ ሱዳን ክትሕግሰ ደሊኻ ምስ መንግስቲ ሱዳን ምስራሕካ ነርካ ተዘየለ ድማ ኢትካ ነግርካ ስለዚ ኣብ ሶማልያ ንገብሮ ዘለና ኣብ ሶማሊላንድ ዝተገበረ ደይዋፅእ መንገዲ ኢሉ ነይሩ ጀዋር ኣብ ከባቢ ቀርኒ ኣፍሪካ ፅቡቅ ዝኾነ ሽም የትርፍ ኣሎ ማለት ጀዋር ሕቡ ኣጀንዳ ክህልዎ ይኽእል ግን ኣብዚያ ሕጂ ዘላ መድረክ ከባድ ዝኾነት መድረክ መመርገፂኻ ኣፍልጥ ኣብ ትበሃለሉ ዘላ ሕማቕ መርገፂ ሒዝካ ዘለካ ሳያኻ ኣብ ሱዳን ሃገር ክትብትን ትደለኻ ንኤርትራ ክትወርር ትደለኻ ኣብ ሶማልያ ኣቢ ልውላውነት ክግስ ዝፍትን ዘሎ ተጣቅዓሉ ኣለኻ ንትግራይ ጀኖሳይድ ፈፂሙሉ ኢልካ ትኸስስ ነርካ ሎሚ ነቲ ሓጢያቱ ክትሓፅበሉ ትፍትን ኣለኻ ስለዚ ኣብ ሕማቕ ታሪክ ዘለኻሲ በዓልኻ ዳ ጌታቸው ረዳ ንኻልእ ክትመክረሉ ጉዳይ ድማ ይብልካ ስለዚ ከም ንሪኦ ዘለና ጀዋር እንታይ ኢሉ መሊሱሉ እስከ ፀዊዕኻ ፅልኢ ኢሉ መሊሱሉ ብትግርኛ ንዓ ምሳይሲ ፀዊዕኻ ክትበኣስ ኢኻ ትደሊ ዘለኻ ስለምንታይ ከምኡ ትገብር ኣለኻ ድማ ተረዲእንሎ ዝመስል ዘረባ እዩ ስለዚ ከም ንሪኦ ዘለና ኩነታት ናይ ዞባና ኢትስ ቢካሚንግ ኢንተረስቲንግ ቨሪ ቨሪ ኢንተረስቲንግ ይኸውን ኣሎ እዚ ኣብዚ ሓንቲ ኢንተርቪው አልጀዚራ ዝገበርዋ ክስማዓኩም I mean, what's the upside for Abu Dhabi in all this? Well, that's the question that, every diplomat is trying to figure out. I think that in reality, there really is no upside for Abu Dhabi if you look at it strategically. Their interests are one, to defeat political Islam, and two, to have a broad network of commercial interests across the region and also political allies. So the result of their support of the Rapid Support Forces has only led to the Sudanese armed forces, that's the Sudanese military, allying themselves with እታ ሕቶ እንታይ ትብል ዘላ ንውሕ ዝበለ ደስማዕኩም ድማ ነቶም ትሰምዑዋ ትደልዩ ነዚ ኩሉ ናይ ኢማራት ጉዳይ ክንሰምዕ ከለና ሓንቲ ነገር ትመፀና ብርእስና እንታይ ትረብሓ ናይ ኢማራት እዚ ኩሉ ኣብዚ ከባቢ ክንዲዚ ደምነትን ስቃይን ከጋጥም ከሎ እንታይ ክትረብሕ ኢላ ትገብሮ ዘላ ንዝብል ክዛረቡ ከሎ ፖለቲካል እስላም እዚ ናይ ኣኽዋን ሙስሊሚን ካልእ ገል ነገር ጠጠው ንኸነብል ኢና እዮም ዝብሉ ዘሎ በት ኣሚን ከምዘይኮነ ንፈልጥ ኢና እቲ ረብሓ ኢማራት ክትረኽቦ ትፍትን ዘላ ግን እዚ ኩሉ ዝወርዳ ዘሎ እዚ ኩሉ ስቃይ ዝወርድ ዘሎ በዚ ዋጋ እዚ ረኺብካ ዘርባሕካ ድዩ ንዝብል ብዙሓት ሰባት መልሲ ኣይረኽብሉን እዮም ዘለዉ መልሲ ኣይረኽብሉን እዮም ዘለዉ ምክንያቱ ረብሓ ናይ ኢማራት ኣብ ሎንግ ተርም ክጉዳእ ዝኽእል እምበር በዚ ክዓቢ ይክእልን እዮም ዝብሉ ዘለዉ
ስለምንታይ ህዝቢ ሱዳን ምስ ህዝቢ ሱዳን ጽቡቅ ዝኾነ ሽርክነት ነይርዎም እዩ ስስዐ ከም ገይርዎም ክእል ኣብ ከምዚ ኩነታት እትይዎም ኣሎ እዚ ስስዐ እዚ ግን ንኢማራት ምናልባት ወርቂ ተወስዳላ ትብል ትወርቂ ግን ምስቲ ቁጠባ ናይ ኢማራት ዝመጣጠር ኣይኮነን maybe 2 ቢልዮን ረኺባ ወላ 4 ቢልዮን ንበሎ ከባቢ 500 ቢልዮን ዝትመን ቁጠባ እዩ ዘለዎ ኢትዮጵያ ዱባይ ብቱሪዝምን ብጽቡቅ ዝናን ትረኽቦ ዘላ ገንዘብ ፍልጢንካ ዝወዳደር ኣይኮነን ስለዚ ስለምንታይ ኣብ ከምዚ ዓይነት ረሳሕ ገይማት ያላ ንዝብል ብትክክል ወላ ኣሜሪካ ዝሓትዎ ዘለዎ እዩ why are they doing this ክሳዕ ክንዚ ጨማልቕ ጉዳይ እንታይ ኣለዎ ምናልባት እቲ ኢጎ ናይቲ መሐመድ ቢን ሰልማን ታንሽቲ ጭፍላቅ ዝኾነት ሃገር ሒዙ ስለ ዘሎ ኣይተኣኽሎን የደላ ዓባይ ሃገር ዓቢ ኢምፓየር ክልዎ ይደልሎ ሱዳን ንኽቋፀር ድማ ብዝኹል መንገዲ ንኣቢ ተቆፃፂሩ ስለ ዘሎ በቲ ዝነበሮ ናይ ደቡብ ሱዳን ፅልዋ ኣብ ኬንያ ዘለዎ ፅልዋ ኣብ ኢጅቡኡ ገይርዎ ዘሎ ኣብ ሊብያ ዘሎ ንግብፂ ብገንዘብ ነዚ ኩሉ ኣማኺሉ ድሌቱ ክገብር ዝኽእል ይመስሎ ነይሩ ግን maybe he's wrong በዚ መንገዲ እዚ ክቕፅል ከም ዘይክል ይርድኦሎ እዮም ዝብሉ ዘለዉ at the end of the day እዚ ኩነታት እዚ ብቐሊል ክስገር ዝኽእል ከም ዘይኮነ ኢና ንርኢ ዘለና ብምቕፃል ኣብዚ እውን ብዙሓት ካልኦት ኪላታት ክዛረቡ ከለዉ ስሙ ቀጠናዊ የሆነ ቀውስ ቢፈጠር ምን ውስጥ ልንገባ ነው? በዚህ በኩል የውስጥ ችግር አለ። ኢትዮጵያ አልተረጋጋችም። አብይ አህመድ አይኑን ጨፍኖ እየገባበት ነው። ለዚህች ለተባበሩት አረብ ኤሚሬትስ ሲል እንዴት ነው ለማጠቃለል እኔ ሰርች አድርጌ ነው ያገኘሁት። በተለይ መርሰናሪ ጉዳይ በጣም ትልቅ ወንጀል ነው። እዛ ውስጥ በሀገር ደረጃ መዘፈቅ ማለት በሀገር ላይ የሚያመጣው ኮንሲኩዌንስ ምን እንደሆነ መገመት ብሓፈሻ አብይ አሕመድ ኣብ ጉዳይ ናይ ሱዳን ዕሱባት ብምስልጣን ዝገብሮ ዘሎ ጉዳይ ብፍላይ ድማ እቲ ንሱ ዝሕግዞ ዘሎ ሓይሊ ብዙሕ ዓይነት ገበናት ብብዙሕ ዓይነት ገበናት ዝሕተትን ዝኽሰስን ክሳብ ናይ ፎሬን ቴሮሪስት ኦርጋናይዜሽን ዝብል ዴዚግኔሽን ብኣሜሪካ ዝድፈኣሉ ዘሎ ስለዝኾነ ናብ ኢትዮጵያ ክመፅእ ዝኽእል ሳዕቤን ቀሊል ከም ዘይኮነ ምግንዛብ የድሊ ኣብዚያ ሓንቲ ዝብላላ አገዛዝ ላይ ሰፊ የሆነ ዘመቻ ህዝቡንም አዌር ለማድረግ ትልቅ ስራ መሰራት አለበት። ቀላል ነገር አይደለም ይሄ እና እኔ አንደኛ ሀገራችን ምን አይነት ዴንጀር ውስጥ እየገባች ቀጠናው ምን አይነት ሁኔታ ውስጥ እየሄደ እንደሆነ ነው የሚያሳየው። ግን አሁን ከሚታየው አኳያ ከፍተኛ የሆነ ዴስፐሬሽን አለ በአገዛዙ በኩል። ምንም ነገር ቢሆን አይናቸውን ጨፍነው ጆሮአቸውን ዘግተው አይናቸውን ጨፍነው ከዚህ ነገር ስልጣናችንን ከሚገዳደር ነገር እዚያ ድማ ታቐንዲ አብይ አሕመድ ከምኡ ድማ እቲ ብልፅግና ዝበሃል ፓርቲ ኣብ very desperate ዝኾነ ሲቹዌሽን ወይ ከቢድ ዝኾነ ናይ ህላዌ ሕቶ ኣጋጢሞ ከም ዘሎን ቀፃልነት ናይቲ ስርዓት ኣብ ምልክት ሕቶ ኣትዩ ስለ ዘሎ እቲ ዝገብርዎ ውሳነ desperate ወይ እውን ናይ ተስፋ ቁርፀትን ናይ መወዳእታ ሰዓታትን ኮይኑ ይስምዖም ስለ ዘሎ ኩሉ ዓይነት ወላ እውን ፈንጠዝያ ዝመስል ስጉምቲ ክገብሩ ክእሉ እዮም። ንኣብነት እዚ ንሰሜን ዝግበር ዘሎ ኩናት ናይ ፈንጠዝያ ኩነታት ምዃኑ እዩ ዝንገር ዘሎ። ኩሉ እቲ ዘበግሶ ዘሎ ናይ ዓቕሊ ፅበት ስጉምቲ ከም ዝኾነ ንሱ ጥራይ ግን ኣይኮነ ዓቕሊ ፅበት ዝስምዖ ዘሎ ኢማራት እንኮላ እዩ ዓቕሊ ፅበት ዝስምዓ ዘሎ ዓቕላ ፀይብዋ ዘሎ እውን ኢማራት እያ። ምክንያቱ ዳዕመ ሰሪዕ ካብ ሰዓት ናብ ሰዓት የንቆልቁል ከም ዘሎ ዘርኢ ምልክታት ኢና ንርኢ ዘለና። it is happening ካብ ግዜ ናብ ግዜ ዳዕመ ሰሪዕ ይወድቕ ኣሎ ይማርኹ ኣለዉ። ኣብዘን ቀረባ ሰዓታት ጥራይ ዝረአናዮ ሰራዊት ናቶም ከም ብዙሕ ሰራዊት ናቶም በማየት ዝቁፀር ሰራዊት ናቶም ከም ዝተማረኸ ሓደ ካብቲ ወፂኡ ዘሎ ቪድዮ እዚ ኣብ ከባቢ a group of members of the Rapid Support Forces militia have surrendered themselves to the security ንሰራዊት ናይ ሱዳን ከም ዝተማረኹ ካልእ ብሳተላይት ዝረአ ዘሎ ነፈርቲ ኩናት ናይ ሱዳን ኣብ ኒያላ ይኹን ኣብ ካልእ ዕላማታት ገጅፍ ዝኾነ መጥቃዕቲ ይገብሩ ከም ዘለውን ብድሮናት ኣይትግደፍ ብነፈርቲ ኣይትግደፍ ከቢድ ዝኾነ ፀቕጢ ይግበር ከም ዘለዎን እቲ ዳዕመ ሰሪዕ ከቢድ ዝኾነ ፈተና መፂዎ ከም ዘለዎን እዚ ድማ ኢማራት ዓቕላ ፀቢብዋ ኣሎ ንዳዕመ ሰሪዕ ንምድሓን ክትገብሮ ትኽእል ተበግሶታት ብምሉእ ይዕወት የለን ጥራይ ደይኮነስ ብቕልጡፍ ይፈሽል ኣሎ። ናይ ግዜ ሕቶ ድማ እዩ ዘለዋ ልክዕ ከምቲ ኣብ ሊብያ ኣብ ሓፂር ግዜ ኣብ የመን ኣብ ሓፂር ግዜ ዝተሳዕረት ከምኡ ድማ ኣብ ሱዳን ከምኡ ከጋጥማ ከም ዝኽእል ንከተትሕኖ ትገብሮ ተበግሶታት እውን ደዋፅእ ወይ እውን ዝኣክል ብቅዓት ዘለዎ መልሲ ይረኽቡሉ ኣለውን። ስለዚ ንሪኦ ዘለና ኩነታት ክገልፅዎ ከለዉ ተደጋጋሚ እዚ ኩነታት እዚ ናይ ዓቕሊ ፅበት ናይ ደስፐሬሽን ሲቹዌሽን ከም ዘለዎም ኩነታቶም ናይ ዓቕሊ ፅበት ስለ ዝኾነ ኣብ ዓቕሊ ፅበት ዝግበር ስጉምትታት ድማ ከበድቲ እዮም ክኾኑ ዝኽእሉ ናበለ እዮም ዝገልፁ ዘለዉ ናይ ብሓቂ ዘገርም ኩነታት ኢና ንርኢ ዘለና።
ብወገን ፋኖ ዝበሃል ዘሎ እውን ብዙሕ እዩ ፋኖ ዳርጋ ኣብዚ ሓንቲ ዘረባ ነራ ስምዋስከ ዛሬ የካቲት 5 2018 ዓ.ም ከአማራ ፋኖ ብሔራዊ ንቅናቄ የተላለፈ የምህረት አዋጅ ብላችሁ ጠቅላላ ጥሪ አቅርባችኋል። በተለይ የመንግስት መዋቅር ውስጥ ለሚገኙ ከብልጽግና ካድሬው፣ ሚሊሻው፣ አድማ ብተናው፣ መከላከያ ውስጥ ላሉት ሌሎችንም አካላት ታሳቢ ያደረገ የምህረት ጥሪ አድርጋችኋል። እስቲ አንድምታውን ፈትሽ ይህንን ነገር ማብራራት ከተቻለ። የምህረት ጥሪ ወይም የምህረት كم نريو زلنا تفانو دارغا نهزبي ممحدار اتيو سلو زلو نتي مسبلصقنا زلو مليشا يكون نايبتنا سراوي دبال دكاله كله ناي محرد دبدابه دحريتكم يبكم تكونتات كم تتقبروا زنبركم زي كونه كوينو تريفن سخاتكم انت ولت محران حزب محران سلو زخونكم نز غدايزي اب كاله دمنت كده خلو بحدو خينا نفتحيو زمسل ملختي محلالفالو فانو درو أبزع بوتاتنا تقطع خي سلو نتي بلصقنا زغبرو زلو ممليشا مقلاح دغاغ يميو نتي بوليتيكاوي صبللتነት ወይውን ብስለት ናይ ፖለቲካ ከርኢ ዝፍትን ዘሎ ምክንያቱ እቲ ብልጽግና ዓይን በላይ ስንበላይ ስጉምትታት ክወስድ ጀሚሩ ስለ ዘሎ ንኣብነት ብሕማቅ ክትቃስ ይደል ነይሩ ተዝኸውን እቲ ፋኖ ኣብ ሓደ ከተማ እቲ ኮላብ ደብረታቦር እዩ ቱሪስትስ ረኺቡ ነይሩ እቶም ቱሪስትስ በዓለም ፖስት ዝገበርዎ ድማ ولا حنت خبرة ما يتراين مساتهم تم توريست مستين أي فانو سراويت كسالون تسائلهم بوست خبرون يوم تراين لذي again فانو زبحال نتزبي كتف ناي باندا خوينو نحجر كبادم قال ما لازم حصوت مخانو دقيمهم نتي أبي فترة دل أبد سابا خوينو بتكبر كأنه وينا نرزلنا مرشاناتو من مختناتو من دما أن حيا لي خير له تمر إحنا دما كتالي توسخي بسلت كريو إنا نرزلنا تبلصقنا دما ممليسون تحت كورد تزغبرو زلو تكبارات نبحكي زحفر هاجر يم حضر له كتب لهم كبيد ابزغونه ابزيجي تايب له كسب 27 نايدرون مدقعتات كم زغبره اب دبرتابور كبابي ان ترايم زبلو زلو اوش 24 ساعات ስለዚህ እዚ ዓይነት መጥቃዕቲ ድማ ኣብ ባይታ ቦታ ምሳኣነ ክገብሮ ዝኽእል ምዃኑ ዝንገር ዘሎ ካብኡ መጥቃዕታት ናቱን ኣብ ትግራይ ውን ቀጽሉ ብለለው የመቀሌው ከባድ ፍንዳታ በትግራይ ክልል መዲና መቀለ ውጥረቱ ባየለበት በድንገት የተከሰተው ፍንዳታ ከባድ ድንጋጤን ፈጥሯል። ትላንት ምሽቱን መቀለ ከተማ ውስጥ ከባድ የፍንዳታ ድምጽ የተሰማበትን ክስተት በተመለከተ የከተማው አስተዳደር እንዲሁም ነዋሪዎች ተናግረዋል። በፌደራል መንግስትና በትግራይ ፖለቲከኞች መካከል እየተካረረ የመጣው ውዝግብ ኣብ ዝውን እንታይ ብለው ኣብ መቀለ ድማ ሓደ ዓቢ ነታጉ ተኽሲ ከም ተሰማየ እዮም ዝነግሩ ዘለው ኣገይን ከምዚ ዓይነት መጥቃዕትታቱን ብብዝሒ ክረ ከም ዝኽእል ምግማት የድሊ ምክንያቱ ካልእ እውን ዘይተፃረየ ኮይኑ እምበር ንገለ መራሕቲ ናይ ኣብ ከባቢ ገለ መንበሪ ኣባይቲ ናይ መራሕቲ ናይ ተጋሩ ስጉምቲ ከም ዝወሰደ ዝገልጽ ሓበሬታ እውን ርኢ ኣለኹ ግን ኮንፈርም ክሳብ ዝኸውን ክንፅበይና ስለዚ እቲ ድሮናት መጥቃዕቲ ነቶም ታርጌት ክገብሮም ዝኽእል ዕላማታት ይኹኑ ቦታታት ክሃርም ክብገስ ከም ዝኽእል እዩ ዝንገር ዘሎ ካልኦት ምንጭታት ከም ዝሕብርዎ ዘለዉ ድማ ባንኪ ኣካውንት ናይ መራሕቲ ናይ ህወሓት ክዓፁ ከም ዝጀመረ እዩ ዝንገር ዘሎ ስለዚ ባንኪ ፍሪዚንግ Ethiopia freezes the bank accounts of Tigray leaders including Debrecen as well as those of their families ናይ ደብረጽዮንን ናይ ስድራ ቤቱን ባንክ ኣካውንታት ሎክ ምግባር ከም ዝጀመረን እዚ ድማ ሰፊሕ ዝኾነ ወራርን መጥቃዕትን ማለት እዩ ካብ ዝቀጽሉ እቲ ናይ ድሮን እንድዩ ናይ ካልእ መጥቃዕታት ተፈቲኖም እውን ዘገርም ከም ዘይኮነ ጥራይና ክንግንዘብ ዘለና መውዳታ ኣብዚ ጀዋር እውን ኣጠንቂቑ ነይሩ ብፍላይ ነቶም በዓል ምስ ብልጽግና ሰፊሮም ዘለው ተጣልተው የወጡ የትግራይ ሊቆች አሉ ኮንሰርናቸውን አንደርስታንድ አደርጋለሁ but be careful what you are digging ለትግራይ ህዝብ ላይ በጣም መጥፎ የሆነ ነገር ሊያመጡ ይችላሉ ከዋጋ የሚደረግ ትግል I'm fine ህወሓትን በመታገል ነው ትርሴን የነቀልኩት ነገር ግን አብይ ሌላ ጦርነት ከትግራይ ጋር እንዲገባ የሚገፋ ነገር ትግራይን የባሰ የሚያደቁስ ኢትዮጵያን የባሰ የሚያፈርስ መሆኑን አውቀው መጠንቀቅ አለባቸው በተመሳሳይ ሁኔታ በኦሮሞም ውስጥ ሆነ እንታይ ዝብል ዘሎ ጌታቸው ጀዋር ለንቀነ ሳቢ ፖለቲከኛ የተቀይሩ ዘሎ ነቱ የፖለቲካና ኢትዮጵያ ኣብዚያ ዋን እዚያ ድማ ነቲ ህዝቢ ኢትዮጵያ ክሕብር ዝኽእል መሰጅ ምግባር እውን ኣገዳሲ ገለገለ ፖለቲከኛታት ጻድቃን ይኹን ጌታቸው ረዳ ሽሞም ከይረቕሑ ማለት እዩ
ምስ ህወሓት መራሕቲ ህወሓት ተባይሶም ስለ ዝኸዱ ሎሚ ምስ ብልፅግና ሰፊሮም ኮይኖም ናብ ትግራይ ኩናት ክእውጁ ይፅዕሩ ከም ዘለው እዩ ምናልባት ንህወሓት ክትቃለሶም መሰልካዩ ኣነ ንባዕለይ ፖለቲካዊ ጉዕዞናተይ ኣንጻር ህወሓት እዩ ዝቃለስ ነይረ ንህወሓት ይሃርም ኣለኹ ኢልካ ንትግራይ ናብ ኩናት ክትወት ሓስብ ተለኻ ግን ከቢድ ዝኾነ ዕንወት ሓደጋ ክፈጥር ዝኽእል ምዃኑ ክግንዘብ ይግባእ እዩ ዝብል ዘሎ ስለዚ ወላው ንህወሓት ይፀልኦ እንተበልኩም ንህወሓት ክናሊና ኢልካ ናብ ኩናት ናብ ትግራይ ክግበር ዝኽእል ኩናት ምድጋፍ ወይ እውን ምጉስጓስ ሓደጋ ናቱ ዓብ ክኸውን ከም ዝኽእል እዮም ዝነግሩ ዘለዉ ወላ ናይ ኣምሓራ ፖለቲከኛታት እዮም ተመሳሳሊ ዝብሉ ዘለዉ ትግራዮቹ ስጋት እንዳለባቸው ይገልጻል ወደፊት አሁን ወደ ጥቃት ወደ መከላከያ ወደ ማጥቃት ሊሄዱ ይችላሉ አይችሉም የሚለው ላይ ኮንፊደንስ አልነበረውም ሁኔታው ጊዜ የሚሰጥ አይነት አድርጎ ነው ያቀረበው ማሕፈሻ ወላ ግድውን እንትኾነ ኣብዛ ሓለፈ ድርዮ ደሎ ኣብዛ ሓለፈ ዝነበረ ካልዩ ካብኡ ተማሂርና ሕጂ ተመሳሳሊ ስጉምቲ ክገብር ዝመርጽ ዘሎ መራሒ ናይ ብልጽግና ኣብይ ኣሕመድ ግን ብፍጹም ካብ ጌጉ ዘይመሃር ብምዃኑ ተስፋ ቆሪጹሉ ዝብል ሰብ ሓደ ግዜ ክጋገኽል ሕማቕ ክውዕል ይኽእል ካብኡ ተማሂሩ ግን ክእርም እዩ ዝግብኦ ኣብ ትግራይ ዝተፈጸመ የስ ሙሉእ ተሓታትነት ክህልዎ ይግባእ ብላ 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 ግን እንተወሓደ ካብኡ ክትመሃር እዩ ዝግባእካ ከምዚ ዓይነት ህልቂት ፈፂምካ ንዑ መፍትሒ ከይገበርካ ናብ ኣምሓራ ምስጋርካ ናይ ብሓቂ ተስፋ ዘቑርፅ ሕጂ ድማ ደጊሙ ናብ ትግራይ ይመፅእ ምህላው በዛ ናይ ደብረፅዮን ገይረ ክውድኦ እየ ታትኩ ሓደ ግዜ መፅምና እዮም ብዛዕ ዓፋር ገፅ ውግእ ነይሩ ብዝብል ኣብቲ ደቡብ ትግራይ ዝነበረ ተዓገሱ ሰላም ገበሩ ተባሂልና እኮ ተሓቲና ኢና እንታይ ጌርና ንሕና ሰላም ገበሩ ክበሃል ዘሎ ንሱ እዩ ኢልና እኮ ረዲእና ሰዲድና እዮም ሰላም ገበሩ ኢሉ ሰዲዱ ሽማግለ ሰራዊት እዩ ዝእክብ ዘሎ ግን ንኣከበውን ይፀኒሑ ስለዚ ተገልቢጢ ንሱ ሰላም ገበሩ ዝብል ሽማግለታት ክሳዕ ምስዳድ በፂሑ ማለት እዩ ሕዝኸ ተሓቂ ወፅያ ድላይ ኩናት ንሱ ምዃኑ ፖለቲካዊ ሽግር ብበትሪ ብጥይት ክፈትሕ እየ ዝብል መንግስቲ ክንበርክኽ እየ ዝብል መንግስቲ መሰል ንምሳልካ ተሓትት ዝብል መንግስቲ በቃ እዚት ባህሪ ኣብዚ ሓለፈ ደብረፅዮን ፍተወፅላዮ ኣብዚ እዋን እዚኣ ነታ ኩነታት ፅቡቅ ገይሩ እዩ ኣንቢብዋ ዘሎ ህወሓት እውን እንተኾነ ኣብይ ድማ ዝኣክል ብኮታት ከፊቱ ስለ ዘሎ ብቓላቱ ክትዋጎ በተግባራቱ ክትዋጎ ትኽእለሉ መድረኽ ኢና ንርኢ ዘለና ዘገርም እዩ ናብ ኤርትራ ንስገር ለትስ ጎ ፕሬዝደንት ኢሳያስ አፈወርቂ ሎሚ 12 ለካቲት ኣብ ሰዓታት ምሸት ንምክትል ሚኒስተር ጉዳያት ወፃኢ ንግስነት ስዑድ ዓረብ ኢንጂነር ወሊድ ዓብደልከሪም አልከሪጅ ኣብ ኣዳራሽ ደንደን ተቐቢሉ ኣዘራሪቦም ኣብ ትርክብ ፕሬዝደንት ኢሳያስ ምዕዛዝ ክልተኣዊ ታሪኻዊ ዝምድናታት ኤርትራን ስዑድያን ኣብ ዞባውን ዓለማውን ጉዳያት ሓበራዊ ራእይ ብምኹስካስ ዝያዳ ምምዕባሉ ኣገዳስነቱ ዓብይ ከም ዝኾነ ገሊፆም ቁልጡፍ ምዕባለታት ኣብ ዝረኣዮ ዘሎ ዞባውን ዓለማውን ምዕባለታትን ተራ መዳውብቲ ቀይሕ ባሕሪ ሃገራት ኣብ ምርግጋእ ሰላምን ምርግጋእን ናይቲ ዞባን ብዝምልከት ክልቲኦም ወገናት ዓሚቕ ዘተ ድሕሪ ምክያድ ኣብ መንጎ ኤርትራን ስዑድያን ኣብ ፖለቲካዊ ቁጠባዊ ፀጥታዊ ባህላውን ማሕበራውን መዳያት ኣቐዲሙ ዝተበፅሐ ስምምዓት ንምንጥጣፍ ብግብሪ ክስራሕ ተረዳዲኦም ኣብ ትርክብ ብወገን ኤርትራ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ብወገን ንግስነት ስዑድያ ድማ ኣብ ሚኒስትር ጉዳያት ወፃኢ ሓላፊ ጉዳያት ኣፍሪካ ኣምባሳደር ሳቅር ቢን ሰልማን አልቁርሽን ኣምባሳደር ስዑድያ ከም ንሪኦ ዘለና እዚ ርክብ እዚ ኣዝዩ ኣገዳሲ ነይሩ ከምዚ ናይ ጋዜጠኛ ናይ ኤርትራ ክትሕብሮ ፀንሐ ድማ ብፅሑፍ እውን ኣቶ የማነ ገብረ መስቀል ፖስት ገይርዎ ነይሩ ኣገዳሲ እቲ ልኡኽ ብደፒቲ ሚኒስተር ኦፍ ፎሬን ኣፌርስ ኢንጂነር ዋሊድ ቢን ዓብዱልከሪም አልኸሪጂ ዝተመርሐ ነይሩ ፕሬዚደንት ናይ ኤርትራ underlined the importance of further consolidating ነቲ ዘሎ ታሪኻዊ ምትእስሳር ናይ ክልቲኡ ህዝቢ መሊስካ ዕምቆት ምውሳኹን ነቲ ምሕዝነትን ሽርክነትን ናይ ክልቲአን ናይ ኤርትራን ናይ ንግስነት ስዑድ ዓረብን ድማ ኣብ ፅቡቅ ደረጃ ንምብፅሑ ክስራሕ ከም ዘለዎን aligned views ከም ድማ ሓበራዊ መረዳእታን ሓበራዊ ምርገፅን ኣብ ኣገደስቲ ናይ ዞባውን ዓለማውን ለጥታት ወይ ጉዳያት ሓበራዊ መርገፅን ኣረዳድኣን ክህልዎም ተዛትዮም the two sides discussed in a greater depth ብዕምቆት the role of the littoral states ኣብ ጉዳይ ናይ ቀይ ባሕሪ ክኸውን ከሎ እተን ናይ ቀይ ባሕሪ ሃገራት ዝኾና ነቲ ፀጥታዊ ኩነታት ናይ ቀይ ባሕሪ ንምውሓስ እናተን ሓላፍነት ክኸውን ከም ዝግባእ ብዝሰፍሐ ከም ዝተዛረበ ብዕምቆት ከም ዝተዘራረብሉ እዚ ድማ ኢትዮጵያ ናብ ቀይ ባሕሪ ዶጅን ኣፍሪዶ ዝብሎ ዘሎ እቲ ጉዳይ እቲ ተዘሪብሉ ከም ዘሎ ኢና ንርኢ ዘለና the peace and security of the region ከምኡ ድማ ሰላምን ርግኣትን ናይቲ ዞባ ድማ ነተን ሃገራት
ብምሕያል ክብፅሕ ዝኽእል ከም ዝኾነ on the backdrop of the fluid regional and international development ዓለምና ኣብ ስንኮፍ ኣብ ዘላትሉ ዞባዊ ርግኣትን ሰላምናን ድማ ከም ተዘራረበሉ እዩ ዝንገር ዘሎ ናይ መወዳእታ ቀንዲ ኣገዳሲት paragraph ማለት እዩ In this context, the two sides decided to expedite the concrete implementation of cooperation agreements in the political, economic, security, cultural, and social sectors previously reached between Eritrea and Saudi Arabia. ስለዚህ ቅድሚ ሕጂ ዝተረዳድእሉ ነጥብታት ብዝቐልጠፈ መንገዲ ናብ ትግባርኡ implementation ናይ ምንታይ ምርድዳእ ከለዎም ፖለቲካዊ ምርድዳእ ቁጠባዊ ምርድዳእ ናይ ፀጥታዊ ኩነታት ናይ ባህላዊ ኩነታት ከምኡ ድማ ህዝባዊ ኩነታት ወይ ከዓ ማሕበረሰባዊ ኩነታት እውን እዚ ኣብኡ ብሓደ ክሰርሑ ከም ዘለዉ ተረዳድዮም ከም ዝነበሩን ንዑ ብዕምቆት ንክምግባር ስሉጥነት ክውሰኸሉ ከም ዝግባእ ፕሬዚደንት ኢሳያስ ኣብታ ዝሓለፈ እውን ተዛሪቡ ነይሩ ስዑድያ ፀቕጢ ክግበረላ ክኽእል ኣሎ ፀቕጢ ናይ ኤርትራ ክዕይል ክኽእል ኣሎ ኣብ ካልእ ብዙሕ ናይ ዲፈንስ ዲል ናይ ካልእ ዝገብሩ ዘለዉ ኣብ ኤርትራ እውን ንክገብሩ ፀቕጢ ክትገብር ኣለዋ ኤርትራ ስኢላ ክትርዮም የብላን ባህላየ ናይ ሆፕ ነብዚ ጉዳይ እዚ ኣብቲ ፅሑፍን ንዑ ዘራጉድ ኢና ንርኢ ዘለና ተስፋ ንገብር ኣብ ዝቐረባ ዝኾነ ይኹን ስጉምቲ ክንርኢ ማለት እዩ ስለዚ ኤርትራን ስዑድያን ዘለወን ዝምድና ኣብ ፅቡቕ ዝኾነ ደረጃ በፂሑ ከም ዘሎ ክንግንዘብ ክኢልና ኣለና ማለት እዩ እዚ ድማ ፅቡቕ ነገርን ደስ ዘብልን ምዕራፍ እዩ ንግረ መንገድና ግን ኩሉ ግዜ ፅቡቕ ነገር ናይቲ መንግስቲ ወይ ናይቲ ኤርትራ ክንርኢ ከለና ምስኡ ድማ ዝረኣየካ ሓደ ነገር ኣሎ እቲ ብወገን ስዑድያ ዘሎ ልኡኽ ትርእይዎ ኣለኹም እቲ ነቲ ልኡኽ መሪሑ ዝመፀ ጥራይ ዘይኮነስ ካልኦት 5 ሰባት ሒዙ ዝመፀ ልኡኽ ኢና ንርኢ ዘለና ብወገን ኤርትራ ግን ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቅን ሚኒስትር ጉዳያት ወፃኢ ኤርትራ ኣቶ ዑስማን ሳልሕን እዩ እቲ ርክብ ድማ ኣብ ኤርትራ እዩ ዝካየድ ዘሎ ስለዚ ስለምንታይ እቲ ቦታ እቲ ካልኦት ዲፕሎማት ናይ ኤርትራ ኮፍ ክብሉ ዘይከኣሉ ሓንቲ ካብቲ ዘይትርዳእኒ ነገር እያ ማለት መራሕቲ ናይ ኤርትራ ንእሽቲ ይኮኑን እዚ ነገር ኣይርድኦምኒ ክንብል ኣይንኽእል ኢና ሕራይ እስካብ ካልእ ተኮይኑስ እንታይ ንብል ነርና ናይ ፍላይትን ናይ ገለመለን ካልእ ፀገማትን ክህሉ ይኽእል እዩ ዋላ እውን ከይዶም ከይብለሱ ንኽእል እዮም ክሳዕ ክንዱ ድዮም ዘይእመኑ እውን ገለገለ ንብል ነርና ኣብ ኤርትራ ንዝግበር ኣብ ደንደን ዝግበር እንድሕር ኮይኑ ግን ሚኒስትር ጉዳያት ወፃኢ ኣብ ከባቢ እንድሕር ኣሎ ኮይኑ ስለምንታይ እቶም መንእሰያትና ክሳብ ሎሚ ድሕሪ 35 ዓመት እውን እንተኾነ ኣብ ከምዚ ቦታ ክሳተፉ ዘይክእሉ ዘለዉ እዚኣ ሓንቲ ካብቲ ንዓይ ኩሉ ግዜ ጎሊሓ ትረኣየኒ ነጥቢ እያ ክሪቲሳይዝ ክንገብር ንመርፅ ስለ ዝኾንና ኣይኮነን ኤርትራውያን ተረከብቲ ናይቲ ሃገር እውን ኣብ ከምዚ ዓበይቲ ጉዳያት ነቲ ኩነታት ክፈልጥዎን ክርድዎን ክሳተፉሉን ክበስሉን ድሌትናን ባህግናን እዩ ስለዚ I really hope እዚኣ እውን ኣብ ዝመፅእ እውን ክትዕረየልና ንደሊ ነጥቢ እያ ሓንቲ ካብተን ብዙሕ ኤርትራውያን ዝጥምትዋ እዮም ነዚኣ እቶም ፀረ ኤርትራ ኩሉ ግዜ ወይ ነቲ ናይ ኤርትራ ጉዳይ ከዳኽሙ ዝደልዩ ኩሉ ግዜ እዮም ዝጥቀሙላ እዛ ነገር እዚኣ ኣታክ እዮም ዝገብሩና በዚኣ ኩሉ ግዜ ኤርትራ ኩሉ ግዜ ብውሕዳት ማሕደር ሃገር እያ ከምዚ ዶ ይበሃል ነዚ ዋላ ንሽሙ ኢልካ እውን ክትመልኦ ይግባእ እዚ ንቡር ፕሮቶኮል እውን ስለ ዝኾነ ኣነ ብሓቂ ብካልእ ብኣወንት ብፖዚቲቭ ነገር ክንሪኦ ከለና ድማ ኮፍ ኣባህላ ስርዓት ናይ ዲፕሎማሲ ድማ ብዙሓት ኤርትራውያን ነቲ ናይ ብልፅግና ትዕቢት ዝመልኦ ኣቀማምጣን ኣዛራቢ ዝነበረ ኩነታት ምስ ስዑድያ ንዕኡ ብዝእርም ብትክክለኛ ፕሮቶኮል ብምርኣዩ ድማ ካልእ ንዓና ዝሕጉስ ኩነታት ከዓ ርኢና ክንብል ንኽእል ኢና ስለዚ እቲ ኩነታት ኣብዚ ናይ ብልፅግና ኮፍ ኣባህላ ሓደ ዓብይ ሺት ስቶርም ፈጢሩሉ ከም ዝነበረ ዝከር ኮይኑ ኣብዚ ድማ ንሪኦ ዘለና ፅቡቅ ዝኾነ ስነ ምግባር ኦፍኮርስ ኤርትራ ዲፕሎማቲካሊ ማቹርድ ዝኾኑ መራሕቲ ስለ ዝኾኑ ትፅበዮ ነገር እውን ክንብል ንኽእል ኢና እዚ ከምዚ ኢሉ እናሃለወ ኣብ ናይ መወዳእታ ቅንያት ናይ ፈንቅል ስለ ዘሎ ከዓ ናይ ፈንቅል ሴሌብሬሽንስ ምዳለዊ ካብ ከተማ ባፅዕ ዝወፅእ ዘሎ ኣገይን ከምዚ ስእልታት ሓደ ካብቲ ዝሕጉሰኒ ስእልታት ካብ ኤርትራ ክኾን ከሎ እዚ ካብ ኤርትራ መንእሰያት ናይ ኤርትራ ህዝቢ ኤርትራ እናተሓጎሰ ሴሌብሬት እናገበረ ንሪኦ ስእልታትን ቪድዮታትን ልዕሊ እቲ ኣበዓዕላ ወይ ማዕረቲ በዓል ትርጉም ዘለዎ እዩ የስ ስርሒት ፈንቅል ወታደራዊ ስርሒት እዩ ኣብ ኣፍሪካ ምናልባት ሒደት መዳርግቲ ክርከቦ ዝኽእል ዓብ ወታደራዊ ስርሒት እዩ ግን ማዕረቲ ታሪካዊ ፍፃሜ ህዝቢ ኤርትራ ናፃ ኮይኑ ንክነብር ነቲ ጅግንነት ዝተፈፀመሉ ከስተማቕሮ እውን ስለተሰርሐ ስለተገበረ እቲ ህዝቢ ናይቲ ስርሒት ፈንቅል ህያብ ንዑ ከስተማቕር ክትሪኦ ከለካ ድማ ደስታ ይፈጥረልካ ስለዚ ርሑስ ቅንያት ናይ በዓለ ፈንቅል ክንብል ንደሊ ከምዚ ዓይነት ስእልታት ይወፅእ ኣሎ እቶም ኤርትራውያን ንኤርትራ ፅባቐ እያ ዝደልዩ ከምዚኣ እናገበሩ ዌልካም ቱ ኤርትራ እናበሉ
ብሉፅ ከተማታት ነገራት ብኣውቶቡስ እናገበሩ ብገለ ንፅባቐ ናይ ኤርትራ ከምዚ ኢሎም ዝፅዕሩ ድማ ኣለው ፅቡቅ ክንርኢ ድማ ደስታ ስለ ዘለና ዋላ እውን ኣብ ተግባር እንተዘይተበፅሐ ከምኡ ዝፅዕሩ ኣነ ኣጆኹም ክብሎም ይደሊ ምክንያቱ መጀመርያ ነገር ኣብ ርእስኻ ኢኻ ትሰርሖ ስለዚ ፅባሕ ንጎ ድማ ክንበፅሖ ኢና ናይ መወዳእታ ናይ ሎማ ርእሲ በዚ ኩዴ ሰናይ ቅንያት ላይክ ምግባር ሼር ምግባር ሪቶን ሓሳብን ግደፍ እናበልኩ ምዝያ ደርፊ እዚኣ ክከትፈኩም እየ عكبوا حليفة يا جقنا صعبوا حليفة يا جقنا يلا نوضع بحق سبت عسين قاعد يحدر يلا بحر يلا نوزع سبت عسين قاعد يحدر مريت وخذت ورق وتر يوم بالحاس قالوا وصاي وانا هاجر مكت عاد خيتي قالوا وصاي وانا هاجر مكت عاد خيتي